እረኛዬ፣ አንተ የኔ እረኛ፣ የነፍሴ ጠባቂ፣ አንተ የማትተኛ። እኮራለሁ፣ ባንተ እመካለሁ፣ በምንም አልፈራም፣ በምንም አልሰጋም። ምድር ብትለዋወጥ፣ ብትለዋወጥ፣ ሁሉም ነገር ስፍራውን ቢለቅ፣ ከቶ እንዳልፈራ፣ ከቶ እንዳልናወጥ፣ ልቤን ሞላኸው በሰላም በረፍት። ምድር ብትለዋወጥ፣ ብትለዋወጥ፣ ሁሉም ነገር ስፍራውን ቢለቅ፣ ከቶ እንዳልፈራ፣ ከቶ እንዳልናወጥ፣ ልቤን ሞላኸው በሰላም በረፍት። እያረጋጋኸኝ በነውጡ ዓለም ጋሻዬ ነህና፣ ለዘለዓለም እኔ ልበል ረድኤቴ ስለሆንክልኝ፣ አንተ ጉልበቴ። እያረጋጋኸኝ በነውጡ ዓለም ጋሻዬ ነህና፣ ለዘለዓለም እኔ ልበል ረድኤቴ ስለሆንክልኝ፣ አንተ ጉልበቴ። እልሃለሁ ረድኤቴ፣ እልሃለሁ ረድኤቴ፣ እልሃለሁ ረድኤቴ፣ እልሃለሁ ረድኤቴ፣ እልሃለሁ ረድኤቴ፣ እልሃለሁ ረድኤቴ። እያረጋጋኸኝ በነውጡ ዓለም ጋሻዬ ነህና፣ ለዘለዓለም እኔ ልበል ረድኤቴ ስለሆንክልኝ፣ አንተ ጉልበቴ። እያረጋጋኸኝ በነውጡ ዓለም ጋሻዬ ነህና፣ ለዘለዓለም እኔ ልበል ረድኤቴ ስለሆንክልኝ፣ አንተ ጉልበቴ። እልሃለሁ ረድኤቴ፣ እልሃለሁ ረድኤቴ፣ እልሃለሁ ሃሌሉያ። ገና ኸነምልኾ ኢና ነቲ ኣብ ውሽጥና ዘሎ መንፈስ። ኣሜን። ሃሌሉያ። ነቲ ዘይደርቕ መንፈስ። ኣሜን። ነቲ ካብ ምፍልፋል ደው ዘይብል መንፈስ። ሃሌሉያ። ነቲ፣ ሃሌሉያ፣ ኩነታት ዘይሕዞ መንፈስ። ሃሌሉያ። ገና ኸነምልኾ ኢና። ኣሜን። ገና ኣብ ህይወትና ክብሪ ክንቦ ኢና። ሃሌሉያ። ገና፣ ሃሌሉያ፣ ንእግዚኣብሔር። ሃሌሉያ። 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 ነገራተይ የምልኸካ። ኣምላኸይን ንጉሰይን እስኪ ሕልፍ ሕልፍ ኢለ ኩነታተይ የምልኸካ። ኣምላኸይን ንጉሰይን ንስኻ ኢኻ። ውፅእ ኢለ ኣብ በረኽተይ የምልኸካ። ኣምላኸይን ንጉሰይን ንስኻ ኢኻ። ስግር ኢለ ነገራተይ የምልኸካ። ኣምላኸይን ንጉሰይን ንስኻ ኢኻ። ኣማሊት እስራኤል ትነብር፣ ብምስጋና ህዝብኻ ትኸብር። ኣማሊት እስራኤል ትነብር፣ ብኣምልኾ ህዝብኻ ትኸብር። ኣማሊት እስራኤል ትነብር፣ ብምስጋና ህዝብኻ ትኸብር። ምስጋናይ ንዓኻ እዩ፣ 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 ጭብጨባይ ንዓኻ እዩ፣ ጭብጨባይ ንዓኻ እዩ፣ ጭብጨባይ ንዓኻ እዩ፣ ጭብጨባይ ንዓኻ እዩ፣ ሽብሸባይ ንዓኻ እዩ፣ ሽብሸባይ ንዓኻ እዩ፣ ሽብሸባይ ንዓኻ እዩ፣ ሽብሸባይ ንዓኻ እዩ፣ ኣምልኾይ ንዓኻ እዩ፣ ኣምልኾይ ንዓኻ እዩ፣ ኣምልኾይ ንዓኻ እዩ፣ ኣምልኾይ ንዓኻ እዩ። ኣብ ማህሌት እስራኤል ትነብር፣ ብምስጋና ህዝብኻ ትኸብር። ኣብ ማህሌት እስራኤል ትነብር፣ ብኣምልኾ ህዝብኻ ትኸብር። ኣብ ማህሌት እስራኤል ትነብር፣ ብምስጋና ህዝብኻ ትኸብር። ምስጋናይ ንዓኻ እዩ፣ ምስጋናይ ንዓኻ እዩ፣ ምስጋናይ ንዓኻ እዩ፣ ምስጋናይ ንዓኻ እዩ፣ ጭብጨባይ ንዓኻ እዩ፣ ጭብጨባይ ንዓኻ እዩ፣ እልልታይ ንዓኻ እዩ፣ እልልታይ ንዓኻ እዩ፣ ሽብሸባይ ንዓኻ እዩ፣ ሽብሸባይ ንዓኻ እዩ፣ ሽብሸባይ ንዓኻ እዩ፣ ሽብሸባይ ንዓኻ እዩ፣ ኣምልኾይ ንዓኻ እዩ፣ ኣምልኾይ ንዓኻ እዩ፣ ኣምልኾይ ንዓኻ እዩ፣ ኣምልኾይ ንዓኻ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። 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 ይመለኽ እምበር ይጸዋዕ ስሙ፣ ይጸዋዕ እምበር ይመለኽ ስሙ፣ ይጸዋዕ እምበር ይመለኽ ስሙ፣ ይጸዋዕ እምበር ይመለኽ ስሙ። ኣብ ሰማይ ምድሪ የሱስ ጎይታ እዩ። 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 ይጸዋዕ እምበር ይመለኽ ስሙ፣ ይጸዋዕ እምበር ይመለኽ ስሙ፣ ይጸዋዕ እምበር ይመለኽ ስሙ። ኣብ ሰማይ ምድሪ የሱስ ጎይታ እዩ። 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 ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። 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 ኣብ ሰማይ ሓሊፍካ። ኣይከኣለን ዕላምኡ ክገብረኒ፣ ስምካ ገዳመይ ኮይኑኒ። ኣይከኣለን ዝበለኒ ክወጋኒ፣ ስምካ ገዳመይ ኮይኑኒ። ኣይከኣለን ዝወሓጢ ክውጠኒ፣ ስምካ ገዳመይ ኮይኑኒ። ኣይከኣለን ዝመብረሲ ከብርሰኒ፣ ስምካ ገዳመይ ኮይኑኒ። ስምካ ገዳመይ ኮይኑኒ። ኣይከኣለን ዕላምኡ ክነብረኒ፣ ስምካ ገዳመይ ኮይኑኒ። ኣይከኣለን ፍላጽኡ ክወግኣኒ፣ ስምካ ገዳመይ ኮይኑኒ። ኣይከኣለን እቲ ወሓጢ ክበልዓኒ፣ ስምካ ገዳመይ ኮይኑኒ። ኣይከኣለን እቲ መፍረሲ ከፍርሰኒ፣ ስምካ ገዳመይ ኮይኑኒ። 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 ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ። ጽኑዕ ግንበዩ ስምካ፣ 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 ጽኑዕ ግንበዩ ስምካ። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ስም እግዚኣብሔር ጽኑዕ ግንብና እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ኣምላኽ ዝተመስገነ ይኹን። እንቋዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። ኢየሱስ ጎይታ እዩ። ንመጀመርያ ግዜ ጋሻ ዝመጸ እንተ ደኣ ኣለና፣ ክንላለየኩም፣ ሰላም ክንብለኩም፣ እስኪ ኢድኩም ኣርእዩኒ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እዚ መበል 13 ዓመት ጽምብል ካልኣይ መዓልቲ ኣገልግሎትና እዩ። እግዚኣብሔር ክሳዕ ኣብዚ ረዲኡና ብኸምዚ ኣገልግሎት ከነገልግል፣ እዚ ካብ እግዚኣብሔር እዩ። ክብሪ ንኣምላኽ ይኹን። ኤበንኤዘር፣ እግዚኣብሔር ክሳዕ ኣብዚ ረድኣና። ኤበንኤዘር፣ እግዚኣብሔር ክሳዕ ኣብዚ ረድኣና። ኢየሱስ ጎይታ እዩ። ኣብዚ ፈታኒ እዋን እንኳን፣ ኣብዚ ከምዚ ዓይነት እንከሎ ከማኒ፣ እግዚኣብሔር ረዲኡና ብኸምዚ ዓይነት ኣገልግሎት ከነገልግል፣ ብኸምዚ ዓይነት ድማ ንእግዚኣብሔር ከነኽብር፣ እዚ ካብ እግዚኣብሔር እዩ ኮይኑልና። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኩልኹም እቶም ብፌስቡክ፣ ብዙም፣ ብኻልእ መራኸቢ ብዙሃን ትከታተሉ ዘለኹም ድማ እግዚኣብሔር ይባርኽኩም። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ብሓቂ ከምቲ ሰይጣን ዝሓሰቦን ዝመደቦን ዘይኮነስ፣ ናይ እግዚኣብሔር ዕላማ ግና ይቕጽል ኣሎ። ኢየሱስ ጎይታ እዩ። እዚ ድማ ካብ እግዚኣብሔር እዩ። ኢየሱስ፣ ክብሪ ንኣምላኽና ይኹን። ርግጸኛ እየ፣ እግዚኣብሔር ረዲኡና፣ እቲ ንሕማምና ኩሉ ዝወሰደ፣ ንቁስልና ኩሉ ድማ ዝፈወሰ እግዚኣብሔር፣ ነዚ ሃዋሁ ድማ ከም ዘየለ ገይሩ፣ ናይ ማስክ ነገር ኩሉ ኣደርብዩ፣ ብሕብረት ከም ነገልግል፣ ንሕብረት ንዕኡ ከም እነምልኽ ይኣምን እየ። ክብሪ ንኣምላኽ ይኹን። እግዚኣብሔር ኣምላኽና እሙን እዩ። ኣብዚ እዋን እዚ ኸማን ጉባኤና መታን ከይሰናኸል ብመራኸቢ ብዙሃን ተጠቂሙ ብኸምዚ ዓይነት ኣገልግሎት፣ ብኸምዚ ዓይነት ሕብረት፣ ብኸምዚ ዓይነት ፈውሲ ክንህሉ ዝገበረ እግዚኣብሔር እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሓንቲ ግና ክላበወኩም ዝደልያ ነገር ኣላ። እግዚኣብሔር ብዝሃበና ነገር ንኽብሪ ኣምላኽ ተጠቂምናሉ። እዚ ሰናይ እዩ። በዚ ኣዝዩ ባህ ይበለና። ክብሪ ንኣምላኽ ይኹን። ግና እዚ ናይ ርሑቕ ኣገልግሎት መተካእታ ናይ ምምጻእና ከይከውን ኣሕዋተይ። ገጽ ንገጽ ክንረኣየ፣ እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይ ጥዑምን እዩ ተባሂሉ እዩ። ንሓድሕድና ክንመዓዓድ፣ ክንጸናናዕ፣ ንሓድሕድና ብሕብረት ክንህሉ፣ እዚ እዩ ናይ እግዚኣብሔር ዕላማ። ክብሪ ንኣምላኽ ይኹን። ኣብዚ እዋን እዚ ብኸምዚ ዓይነት ክንህሉ እግዚኣብሔር ሰናይ እዩ። ግና እዚኣ መተካእታ ናይ ምምጻእና ከይትኸውን። ኣብ ቤት እግዚኣብሔር ሰናይ ኣሎ። ኣብ ቤት እግዚኣብሔር ንኺድ ምስ በሉኒ እንታይ ኢሉ? ተሓጎስኩ። ስለዚ እዚ ክኸውን ሰናይ ፍቓድ እዩ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እቲ ንሰማያት ዝፈጠረ እግዚኣብሔር ንሱ ኣምላኽ እዩ። ንምድሪ ዝደኮናን ዝገበራን ዘጽንዓን፣ ማሕደር ሰብ ክትከውን ዝደኮና እምበር ጥራያ ክትከውን ዘይፈጠራ፣ ከምዚ ይብል፣ ኣነ እግዚኣብሔር እየ፣ ብጀካይ እውን ካልእ የልቦን ይብል። ኢሳያስ 45:18። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ኣምላኽና ዝተመስገነ ይኹን። ኣሕዋትና ድማ እግዚኣብሔር ይባርኽኩም። ንኣሕዋትና ኩላትና ሻሂ ከነስትዮም ወይ ድማ ምስኦም ግዜ ከነሕልፍ ንደሊ ኢና። ክብሪ ንኣምላኽ ይኹን። ግን በዚ ዘሎ ኩነታት ስለ ዘይከኣል፣ እቲ ናይ ፍቕሪ ህያብና ክንህብ እንተ ደኣ ንደሊ ኮይንና ግን ብድሕሪት ናይ ፍቕሪ ህያብና ክንህብ ንኽእል ኢና። እግዚኣብሔር ይባርኽኩም። ኢየሱስ ጎይታ እዩ። ኩላትና ንጸሊ። እግዚኣብሔር ኣምላኽና ነመስግነካ ኣለና፣ ንባርኸካ ኣሎና። እንሆ ከምዚ ዝበለ ደገ ከፊትካልና ኢኻ እሞ ተመስገን። ብሓቂ እግዚኣብሔር ብዝሓለፈ ግዜና ኩሉ እስኻ ባሪኽካናን ፈዊስካናን ጌርካልናን ኢኻ እሞ ነመስግነካ ኣሎና። ኣብ ኣፍና ምስጋና፣ ኣብ መልሓስና ድማ ሰሓቕ ጌርካ ኢኻ እሞ ተመስገን። ብሓቂ እግዚኣብሔር ካብ ሕጂ ንዘለኣለም ንስምካ ጥራይ ክንውድስ፣ ንዓኻ ጥራይ ደው ክንብል እዚ ክትገብረና ንጽሊ ኣለና። እግዚኣብሔር ንስኻ እሙን ኣምላኽ ኢኻ፣ ነቶም ዝጽውዑኻ ድማ ቀረባ ኣምላኽ ኢኻ እሞ ነመስግነካ ኣለና። ጎይታ እግዚኣብሔር ኣቦ፣ በዚ ምሸት እዚ እውን ንጽውዓካ ኣለና። ብሓቂ በዚ ምሸት እዚ እውን ንስኻ ኣብዚ ምሳና ንኹሉ ነገርና ድማ ሰናይ ክትገብር ኢኻ እሞ ነመስግነካ ኣለና። እዛ ምሸት እዚኣ ናይ በረኸት ምሸት ትኹነልና። እዛ ምሸት እዚኣ ናይ ፈውሲ ምሸት ትኹነልና። እዛ ምሸት እዚኣ ናባኻ ናይ ምቕራብ ምሸት ትኹነልና። እዛ ምሸት እዚኣ በብዘድልየና ናባኻ ምቕራብ ትኹነልና። ብሓቂ እግዚኣብሔር እዚ ክትገብሮ ኢኻ እሞ ነመስግነካ ኣለና። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ሓውና ነቢይ ምስግና ናብዚ ክመጽእ። ኢየሱስ ጎይታ እዩ። Thank you። እግዚኣብሔር ይባረኽ። በቃ ከምዚኣ ትብል ኣላ። ኣይትኸይድ። ኣይቆርብተይ። እወ፣ ከምኡ። እዚኣ ኸዓ ከምዚኣ። ንስያፍ። በቃ። ኢየሱስ፣ ሰይፍ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ዝተመስገነ ይኹን። ከመይ ቀኒኹም? እንኳዕ ኣብጽሓና። እግዚኣብሔር ይባረኽ። እንኳዕ ን13 ዓመት ናይ ምምስራት ጴንኤል ቤተ ክርስቲያን ኣብጽሓና። በቃ ተወዲኡ። ይስምዓኩም ኣሎ? እሺ። እሞ እንታይ ደኣ ኾንኩም? ኢየሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ዝተባረኸ ይኹን። እወ፣ ምምስራት ጴኒኤል ኣብ ከተማ ካልጋሪ መበል 13 ገይሩ። ተሓጎሱ እባ። እግዚኣብሔር ይመስገን። ቀሊል ኣይኮነን፣ ቀሊል ኣይኮነን። 13 ዓመት ማለት እኮ ክንደይ ነገር ዝሓለፈ ጉዳይ ኣሎ ማለት እኮ እዩ። ስለዚ 13 ዓመት እግዚኣብሔር ምሕረቱ ስለ ዘርኣየና፣ እግዚኣብሔር ስለ ዝደገፈና፣ እግዚኣብሔር ስሙ ይባረኽ። ዳርጋ 4 ድዩ 5 ዓመት እውን ኣነስ ፈልጦ እየ ናትኩም። ስለዚስ እግዚኣብሔር ይመስገን። እንኳዕ ሓጎሰና። በቃ እንኳዕ ሓጎሰኩም። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ማሽ ቁርብተይ ይባረኽ። ኣብቲ ውሽጢ፣ ኣብቲ ሚድያ ዘለኹም ከዓ እንኳዕ ሓጎሰኩም። እግዚኣብሔር ይመስገን። እንኳዕ ኣብፅሓና። ሃሌሉያ። ፕሬዝ ጋድ። ከምዚ እስኪ በሉ። ባይዘወይ እዚኣ ትድንጉ እያ ፓስተር። እንታ ናይ ትማሊ ኮነት። ያ፣ ከምዚ ከምዚ በሉ። እዋ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ኣይ ቲንክ በዚ ናብ 42 ዝኾኑ ኣለዉ። ኣብዚ ኸዓ ካብ 40 ንበዝሕ ሰባት ኣሎና። ስለዚ ብሓፈሽኡ ካብ 80 ንላዕሊ ሰባት፣ ካብኡ ሓሊፉ ብዩቱብ ከ ኣሎ፣ እግዚኣብሔር ይመስገን፣ ብፌስቡክ ከ ኣለኹም፣ እግዚኣብሔር ይመስገን። ንኹላትኩም ብጎይታ ብየሱስ ክርስቶስ ስም ሰላም እብለኩም ኣለኹ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ብዛዕባ 13 ክዛረብ ፈቱ። በዚ ብቁፅሪ ምዝራብ ብጣዕሚ ይባህ ብለኒ። እግዚኣብሔር ይመስገን። ስለዚ 13 ዓመት፣ ቆልዓ 13 ዓመት ማለት እኳ እዩ። ስለዚ ብናይ እስራኤላውያን ከዓ ወዲ 13 ዓመት ዝኾነ ሰብ እንታይ ከም ዝብልዎ ትፈልጡ ዶ? ባር ሚዝቫሕ ይብልዎ፣ ወይ ከዓ ሳን ኦፍ ኮማንድመንት ይብልዎ፣ ወይ ከዓ ሙሉእ ሰብ ይብልዎ። ወዲ 13 ዓመት ክመልእ ከሎ በዓል ግበረሉ፣ ከምዚ ሕጂ ንገብሮ ዘለና ማለት እዩ። ስለዚ ኣብቲ በዓል ከዓ ንስኻ ሕጂ ሙሉእ ሰብ ኢኻ ብሎ፣ ኣዳልት ኢኻ ብሎ፣ ቱ ዛት ኤክስተንት። ስለዚ ይር ኦፍ ማቹሪቲ እዩ ዝበሃል። ናይ ብፅሕና ዕድመ እዩ 13 ማለት እዩ። ስለዚ ዓመት ብፅሕና ክኾነልና እዩ ኸዓ ንዓና። ኣሜን ዶ? እግዚኣብሔር ይመስገን። ስለዚ ስለ 13 ክርኢ ከለኹ ዝረኣኽዎ ንእሽቱ ቁሩብተይ ሒደት ስለ ወዲ 13 ዓመት ሓሲበ ክጽሊ ከለኹ ስለ ዝመጸለይ ርኤ ማለት እዩ። ስለዚ ከምቲ ዝበልኩኹም ባር ሚዝፋሕ ማለት ናይ ሕጊ ቆልዓ ማለት ከዓ ሕጊ ንኽገብር፣ ሕጊ ንኽመሃር፣ ሕጊ ንኽፈልጥ ብቑዕ ዝኾነ ሰብ ማለት እዩ። እግዚኣብሔር ዝተመስገነ ይኹን። ከምቲ ዝበልኩኹም ናይ ብፅሕና ዕድመ ወይ ከዓ ሰብኣይ ዝተባህለሉ ደረጃ ከም ዝበፅሐ፣ ኣብቲ ግዜ እቲ ሓላፍነት ንምስካም፣ ሓላፍነት ንምውሳድ ብቑዕ እዩ ዝብልሉ ዓመት እዩ። ብናይ ኣይሁዳውያን፣ ብናይ መፅሓፍ ቅዱስ ሰብ፣ ብናይ መፅሓፍ ቅዱስ ትበልኩ ዋላ ብናይ ኣይሁዳውያን ደሓን ክብለኩም። ስለዚ ወዲ 13 ዓመት ክገብር ከሎ ሓደ ሰብ፣ ሓደ ቆልዓ፣ ሓደ ሰብኣይ እዩ ዝበሃል፣ ወይ ከዓ ሓደ ብፁሕ ሰብ ሓላፍነት ክወስድ፣ ነቲ ዝገብሮ ዘበለ ኩሉ ሓላፍነት ንኽወስድ ዝበፅሓሉ፣ ሪስፖንሲቢሊቲ ዝወስደሉ፣ ምስኡ ድማ ሪስፖንሲቢሊቲ ጥራሕ ደይኮነ ከዓ መሰል ከዓ ዘሎ፣ ምስቲ ማሕበረሰብ መሰል ክህልዎ ዝገብር ዓመት እዩ 13 ማለት። ስለዚ ኣብዚ ግዜ እዚ እንታይ ዝገብር ፍሉይ ነገር ኣለዎ? ቴፍሊን ዝበሃል ዝገብሮ ሓደ ስርዓት ኣሎ ማለት እዩ። ሕጂ ተፍሊን ማለት ኣብዛ ግንባሮም ዝገብርዋ ርኢኹማ ተኾንኩም፣ ኣብዛ ብኢዶም ከዓ ከምዚኣ ገይሮም ዝጠምጥምዋ እሳ ቴፍሊን ትበሃል። ሕጂ ኣብ ክርስትና እውን ትኣቱ ዘላ ትመስል። ብሕልፊ ኣብዚ ከባቢ እዚ ጎማ ትገብሩ፣ ሽም ናይ ኣምላኽ ወይ ከዓ ሕጂ ቀዳማይ ሓንቲ ዝረኸብኳ እንታይ እያ? ንመንግስቲ ኣምላኽ ኣነስ ውዑይ እየ ዓይነት ነገር፣ ከምኡ ዝብል ነገራት ኣብዚ ንገብር ኣለና። ሶ እቲ ተፍሊን ዝበሃል ከዓ the same ከምኡ ስክሪፕቸር ዝተፃሓፈሉ እዩ፣ ሕጊ ዝተፃሓፈሉ እዩ። ስለዚ እሱ ኣብዚ ኣብ ኢዶም ዝገብርዎን ከምኡ ድማ ኣብዚ ኣብ ግንባሮም ዝገብርዎ ቴፍሊን ንዕኡ ንምግባር ብቑዕ ዘብሎ ሓደ ሰብ ወዲ 13 ዓመት ክኸውን ከሎ እዩ ማለት እዩ። እዚ ካበይ እዮም ኣምፂኦሞ? ምናልባት ካብዚ ናይ መፅሓፍ ቅዱስ ካብ ዘዳግም ምዕራፍ 6 ካብ 4 ስጋዕ 8፣ ወእስራኤል ስማዕ፣ እግዚኣብሔር ኣምላኽና ሓደ እግዚኣብሔር እዩ። ንስኻ ድማ ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ፍተዎ። እዚ ኣነ ሎሚ ዝእዘካ ዘለኹ ቃላት ኣብ ልብኻ ይኹን። ንደቅኻ መሃሮም። ኣብ ቤት ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንስኣካን ብኡ ተዛረብ። ንምልክት ኣብ ኢድካ እሰሮ። ከምኡ ድማ ኣብ መንጎ ዒንትኻ ድማ ከም ክታብ ይኹን ድበሎ። ካብዚኣ እያ ተበጊሶም። ስለዚ ንምልክት ኣብ ኢድካ እሰሮ። ሕጂ እንታይ ይብልዎ? እዚ ቴፍሊን ዝበሃል ነገር ኣእምሮን ልብን ፍቓድን ምቕያድ ማለት እዩ። ኣእምሮን ልብን ፍቓድን ምቕያድ ንምንታይ? ንስራሕ ኣምላኽ። ስለዚ ከምዚ ክገብር ከሎ እቲ ወዲ 13 ዓመት ልክዕ ከምዚ ክገብር ከሎ ልቡ፣ ኣእምርኡ፣ ሓሳቡ፣ ፍቓዱ ሙሉእ ብሙሉእ ብናይ ስራሕ ኣምላኽ፣ ኣገልግሎት ኣምላኽ ተወፍዩ ንኸገልግል ወይ ከዓኒ ንኽዝክር ዝገብሮ ነገር እዩ ማለት እዩ። ግጥም ኣቢሉ እዩ ዝኣስሮ። ስለዚ ቴፍሊን እብልዎ ማለት እዩ። እዚ እንታይ እዩ? ነቲ ስርዓት ኣምላኽ ሙሉእ ብሙሉእ ተወፍየ ኣለኹ ዝብል ስምዒት ይስምዖ ማለት እዩ። እግዚኣብሔር ዝተመስገነ ይኹን። ስለዚ 13 ዓመት ቴፍሊን ክትገብሩ ኢኹም። ሙሉእ ብሙሉእ ኣእምሮና፣ ልባትና፣ ፍቓድና ንስራሕ ንዕዮ እግዚኣብሔር ንቕይደሉ። ኣተሓሸኩም። 13 ዓመት ማለት መለለይኡ እንታይ እዩ? ኣእምሮኻ፣ ልብኻ፣ ፍቓድካ፣ ስምዒትካ፣ ድሌታትካ ብስራሕ ኣምላኽ ምቕያድ። ኣተሓሸኩም። ቀይድዎ እስኪ። ክብሪ ንኣምላኽ ይኹን። ስለዚ እዚ ዓመት እዚ ብጎይታ ብየሱስ ስም ንኻልእ ዝኸውን ግዜ ኣይክትረኽቡን ኢኹም። ንናይ እግዚኣብሔር ነገር ግን ቢዚ ክትኮኑ ኢኹም። ኣተሓሸኩም። ጎይታ ይመስገን። ኣእምሮኻ፣ ልብኻ፣ ስምዒትካ፣ ፍቓድካ፣ ድሌታትካ ኩሉ ብናይ መንግስቲ ኣምላኽ ጉዳይ ክተሓዝ። እዚ ተራእይኒ ከምቲ ክገብር ከሎ እዚ ሕጊ እዩ ድመስል፣ ግን ልቡ፣ ኣእምርኡ፣ ሓሳቡ፣ ፍቓዱ ንዕዮ ኣምላኽ እንታይ ዝገብረሉ ኢለኩም? ባይንድ ዝገብረሉ ወይ ከዓ እንግሊዘኛ ቁርብተይ እንድሕር ንፈልጥ ኮና ከዓ ሃርነስ ንገብረሉ። ኢቭን ሃርነስ ዝብል ቃል ክሪኦ ከለኹ ኣብቲ ዲክሽነሪ ከማን እንታይ ይርኤ? እንታይ ይርኤ መስለኩም? እዚ ኣብዚ ቲኡ ዝገብር ብዕራይ እንታይ እዩ ዝገብሮ? ኣርዑት። ስለዚ ብናይ ስራሕ ኣምላኽ ኣርዑት ከም ዝተሸከመ ክስምዖ። እግዚኣብሔር ኣምላኽ ይመስገን። ስለዚ ጾሩ ጾር ቤት ኣምላኽ ክኸውን ዝውስነሉ ዓመት እዩ ማለት እዩ። 13 ኣብዚ ፍልይ ነገር ድገብረሉ እንታይ ይገብር? ሊድ ሰርቪስ ክመርሕ ይኽእል እዩ፣ ይፍቀደሉ እዩ። ኣብቲ ፑልፒት ወፂኡ ቃል ክዛረብ ይፍቀደሉ እዩ። እዚ ድማ እንታይ እዩ ዝበሃል? ኣልያሕ ይበሃልካ። ካልኣይ ኣልያሕ። ሓደ ቴፍሊን ኢለኩም ኣለኹ፣ ከይትርስዕዋ። ቴፍሊን እንታይ ማለት እዩ? እዚ ከምዚ ገይሮም እስር ደብሎ። ስለዚ ሎማዓንቲ ብጎይታ ብየሱስ ክርስቶስ ስም ንስራሕ ኣምላኽ፣ ንፍቓድ ኣምላኽ፣ ንዕዮ ኣምላኽ ብየሱስ ክርስቶስ ስም ተቐየዱ። እግዚኣብሔር ይመስገን። ካልኣይ እዚ ኣልያሕ ዝበሃል ከዓ ነገር ከዓ እንታይ እዩ? ኣልያሕ ማለት፣ ዓሊ ማለት ብመሰረቱ ብናይ ዓረብ በረኽቲ ማለት እዩ። ዓሊ ማለት። ኣልያሕ ማለት ከዓኒ ምውፃእ ማለት እዩ። ኣተሓሸኩም። ኣሴንድ ምግባር፣ ራይዝ ምግባር፣ ጎይንግ ኣፕ፣ ኤሊቬት ምግባር ማለት እዩ። ኢየሱስ ክርስቶስ ጎይታ እዩ። 13 ዓመት ክመልኦ ከሎ ሓደ መግለፂ እዩ ነቲ ቆልዓ ኤሊቬት ዝገብረሉ። ናበይ ኤሊቬት ዝገብረሉ? ናብ ፑልፒት እግዚኣብሔር። ሃሌሉያ። ናብቲ መድረኽ ድድይበሉ ማለት ኤሊቬት ዝገብረሉ። ስለዚ ኣልያሕ ዝብሎ ክልተ ቋንቋ ወይ ከዓ ክልተ ትርጉም ኣለዎ። ሓደ ኢሚግራንት ዝኾኑ እስራኤላውያን ናብ ኢየሩሳሌም ክድይቡ ከለዉ ኣልያሕ ይበሃል። ምድያብ እዮም ዝብልዎ። ኣተሓሸኩም። ምድያብ እዮም ድብሎ። ከም ከመይ ኮይኑ ደኣ ምድያብ ብልዎ ተልኩም፣ እስራኤል ማለት ንዕኦም፣ ኢየሩሳሌም ማለት ንዕኦም በረኽቲ እያ። በረኽቲ ናይ ሃገራት እያ። ኣተሓሸኩ። ትልዕል ዝበለ ነገር ኩሉ ሳዕ ዝረኣዮም እስራኤል እዩ። ከምቲ ብቐዳማይ ዝበልኩኹም ኣይደግሞን እየ እሱ። ኩሉ ሳዕ ክሓስቡ ከለዉ የሩሻላይም እዮም ዝሓስቡ። ኢየሩሳሌም ዝበሃል ነገር ኣብ ልቦም ኩሉ ሳዕ ዱብ ዱብ ዱብ፣ ከምቲ እቲ ሰብኣይ ዝበልኩኹም ኢየሩሳሌም ሲ ልቢ ኣለዋ ኢልዎም። እታ ልባ ከዓኒ ዱግ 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 እዩ ዝብል ኢልዋ። ልክዕ ከምኡ ዱግ ዱግ ክብል ከሎ ኣብ ውሽጦም ከዓ ዱግ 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 ክብል ጀሚሩ እሞ ክድቅሱ ዝጀመሩ ኣቆልዑት ክበራበሩ ጀሚሮም። ንምንታይ? ልቢ ናይ ኢየሩሳሌም ምስ ልቦም ስለ ዝተወሃሃደ። ኣተሓሸኩም። ስለዚ ሎማዓንቲ እግዚኣብሔር ዝተመስገነ ይኹን። ኣሰንድ ምግባር፣ ራይዝ ምግባር፣ ኢሊቬት ምግባር ክኸውን እዩ። ናበይ? ናብ ቤት እግዚኣብሔር ክንመጽእ ከለና፣ ከምቲ ቅድም ዝበሎ ሓወይ፣ ኦንላይናት ብምሉኡ ኣይትክእዎን እዮም። ናብ ቤት እግዚኣብሔር ክንመጽእ ከለና ኢሊቬት ክንገብር ኢና ንመጽእ። ራይዝ ኣፕ ክንገብር ኢና ንመጽእ። ኣተሓሸኩም። እዚ 13 ዓመት ዘዘክረኩም እሱ እዩ ክኸውን። ኢሊቬት ክትገብሩ ኢኹም። ሕሰቡ እንዶ፣ 10 ነርኩም ምሽ ሓቀይ? ድሕሪኡ 11 ኾንኩም ምሽ? ድሕሪኡ 12 ኾንኩም ምሽ? እንታይ ትገብሩ ኣለኹም? ትውስኹ ኣለኹም እንዶ በሉኒ። ዕድመ እኮ ትውስኹ ኢኹም ዶ ኣለኹም። ስለዚ you are elevating, you are rising up, you are going up. ኢየሱስ ጎይታ እዩ። እዚ ክሪኦ ከለኹ ተሓጒሰ። ኣልያሕ ምውፃእ። ስለዚ ናብቲ ቤተ መቕደስ፣ ናብ ቴምፕል፣ ናብ ሲናጎግ ክኸይድ ከሎ ኤሊቬት ክንገብር ንኽይድ እዩ ዝበሃል። ኣተሓሸኩም። ናብ ቤት እግዚኣብሔር ንኽይድ ምስ በሉኒ ተሓጎስኩ። ንምንታይ? ምድያብ ስለ ዝኾነ። ክብሪ ንኣምላኽ ይኹን። ስለዚ ኢሚግራንት እስራኤላውያን ናብ ኢየሩሳሌም ክኸዱ ከለዉ ንደይብ እዩ ዝበሃል። ከምኡ ድማ እታ ካልኣይቲ ምድያብ ዝበሃል ካብቲ ወንበር ተቐሚጥዎ ዝነበረ ናብ ፑልፒት ክወፅእ ከሎ ናብ በረኽ ትወፅእ ኣሎ ማለት እዩ። ብርግፅ ከዓ ከምኡ እዩ። ኣይነዋሕኩኹም እንዴ ሕጂ ኣነ? ካባይ ደንውሕ ሰብ ኣሎ ኣብዚ? ኩላትኩም እኮ ከምዚ ኢልኩም ኢኹም ትርእዩኒ ዘለኹም። ሓደ እኮ ከምዚ ኢሉ ዝርእየኒ የለን። ደይኮነን? እሞ ነዊሐኩም ኣለኹ ማለት እዩ። That's elevation. ኤሊቬት ገይረ ኣለኹ። ጎይታ ባረኽ። ኣትሐሸኩም። ስለዚ ኣብ 13 ዓመቱ ሓደ ዝረአ ባህሪ እንታይ እዩ? ናብቲ ሲናጎግ፣ ናብቲ ዝንበበሉ ስቴጅ ኤሊቬት ይገብር። ኣልያሕ ይበሃል። እግዚኣብሔር ዝተመስገነ ይኹን። ሃሌሉያ። ኣታሕሽኩም። ክብሪ ንኣምላኽ ይኹን። ስለዚ እዘን 13 ዓመት ዝመልአ ቆልዓሲ ሓደ ቴፍሊን ዝበሃል ነገር ይገብር ኢለኩም። ሓደ ኤጅ ኦፍ ማቹሪቲ ኢለኩም። ሳልሰይቲ ከዓ ኤሊቬት ዝገበረሉ ቦታ እዩ ኢለኩም። ስለዚ እግዚኣብሔር ናይ ምድያብ ዓመት ክኸውን እዩ ማለት እዩ። ብናይ እምነት ህይወት እኮ ናይ ምዕባይ ወይ ከዓ ናይ እምነት ህይወት ማለት እኮ ጸብለል ዝበለ ህይወት ማለት እኮ እዩ። ካብ ምድራዊ ነገር ውፅእ ኢልካስ ኩሉ ነገር ብምድራዊ ነገር ኣይትትርጉሞን ኢኻ። ኣታሕሸኩም። ኩሉ ነገር ብመንፈሳዊ ትርጉም ኢኻ፣ ስለዚ ኸ እዩ ብእምነት እንመላለሰሉ ዓመት ተባሂሉ። ብምርኣይ ደይኮነሲ ብእምነት እንመላለስ። ስለዚ ናይ እምነት ምምልላስ ማለት ካብዚ ነባራዊ ዝኾነ ዓለም፣ ካብዚ ነባራዊ ዝኾነ ኣተሓሳስባ ጸብለል ኢልካ ምውፃእ ማለት እዩ። 13 ናይ ጸብለል ዓመት። ኣታሕሸኩም። ኢየሱስ ጎይታ እዩ። ወይ ደይ ሕጎሱ፣ እትዮም ኣብቲ ደለዉ ሕጎሱ ኣለዉ። ግን ሓቀይ ዶ? ኣብ ገለ ገሊኦም ሲ ይብሉ ኣለዉ፣ ሕጎሱ ኣለዉ እኮ። ሕጂ እኮ ሕጎሱ ኣለዉ። ኣታ ደይ ትሕጎሱ፣ ተሓጎሱ። ዓው ባበሉ። ኢየሱስ ጎይታ እዩ። ሃሌሉያ። ክብሪ ንእግዚኣብሔር ኣምላኽ ይኹን። እግዚኣብሔር ይመስገን። ስለዚ እዚ ብዛዕባ 13 ዓመት ናይ ምስረታ ናይ ጴኒኤል ዝመጸለይ ሓሳብ እዩ። ስለዚ year of maturity። ኣታ ኣሜን። ብእምነት ክሓስብ ዝጀመረ ሰብ እዩ መንፈሳዊ ብጽሕና እናዓበየ ዝኸይድ ዘሎ። ብስጋ ዝመላለስ ተኾይኑ ግን ናይ ስጋ ነገር እዩ ዝገብር። ብስጋ ዝመላለስ ድማ ብርግጽ ናይ ስጋ ነገር እዩ ዝርኢ። ብመንፈስ እንተተመላሊስና ግን ብርግጽ ናይ እምነት ህይወት እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ነዚ ጎይታ እስኪ ክብሪ ሃብዎ። እግዚኣብሔር ይመስገን። ስለዚ ብእምነት እንመላለሰሉ ዓመት ክበሃል ከሎ ጸብለል ኢልካ ትወፀሉ ዓመት፣ ናብ ቤት ኣምላኽ እንመፀሉ ህይወት ናይ ኤሌቬሽን ወይ ከዓ ናይ ራይዚንግ ኣፕ ዓመት እዩ ዝኸውን። እግዚኣብሔር ይመስገን። ስለዚ ቦታ ንምሓዝ ንግዚኡ ተቐዳደሙ። ክመልኣለይ እንዲልኩም ሲ ስእልኩም ኣይትዘናግዑ። ቦታ ንምሓዝ ተቐዳደሙ። ብድሕሪኡ ድማ ከምቲ ሓወይ እውን ዝበሎ ኣብቲ እምነት ናቱ እውን ተደጊፈ ኣነ እውን ክዛረብ ተኾይነ እግዚኣብሔር እዚ ዘመን እዚ የብቅዓልና። ኣሜን። ተወዲኡ። በቃ ወዲኤ ናይ 13። ኣሜን። ተሓጎስ እሞ። ስለዚ እስኪ ሓፂር ጸሎት ክጽሊ እሞ ናብ ቃል ኣምላኽ ክኸይድ። እግዚኣብሔር ይመስገን። ዝድበልካና ደኣ እንታይ እዩ? መእተዊ እዩ። ክብሪ ንኣምላኽ ይኹን። ሃሌሉያ። እተን ዝሓለፋ ሒደት ዓመታተይ ንባዕለን ይመስክራ ረድኤት ኣምላኸይ። ተን ዝመጻኽወን ሒደት ዓመታተይ ባዕለን ይመስክራ ረድኤት ኣምላኸይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ። ሃሌሉያ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ። ኣነ እሞ እምን ኣለኹ፣ ኣነ እሞ እምን ኣለኹ፣ ኣነ እሞ እምን ኣለኹ፣ ኣነ እሞ እምን ኣለኹ፣ ኣነሲ እምን ኣለኹ፣ ኣነሲ እምን ኣለኹ፣ ኣነሲ እምን ኣለኹ፣ ኣነሲ እምን ኣለኹ፣ ባዕለይ ኣይበጻሕኩ ናብዚ። ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ። እተን ዝሓለፋ ሒደት ዓመታተይ ባዕለን ይመስክራ ረድኤት ኣምላኸይ። ተን ዝመጻኽወን ሒደት ዓመታተይ ባዕለን ይመስክራ ረድኤት ኣምላኸይ። ተን ዝመጻኽወን ኩለን ዓመታተይ ባዕለን ይመስክራ ረድኤት ኣምላኸይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩ ናብዚ። ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ። ኣነ እሞ እምን ኣለኹ፣ ኣነ እሞ እምን ኣለኹ። እስኪ ደው ኢልና ነመስግኖ፣ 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 ደው ኢልና ኣብ ዘዘለናዮ። ኣነሲ እምን ኣለኹ፣ ኣነሲ እምን ኣለኹ፣ ኣነሲ እምን ኣለኹ፣ ኣነሲ እምን ኣለኹ፣ ባዕለይ ኣይበጻሕኩን። እስኪ እልል በላ ኣዴታት፣ እልል በሉ ኣሕዋት፣ ኢየሱስ ጎይታ እዩ። እልል፣ እልል፣ እልል። ራይዚንግ ኣፕ፣ ኤሌቬተር፣ ኤሌቬሽን፣ ሬፓ ካራባሶ ዶዶ ለቤዴ ላራ ላባራራ ላባሶ። ሃሌሉያ። ኣይበጻሕኩን ኣብዚ፣ ባዕለይ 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 ኣይበጻሕኩን ኣብዚ። ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን ኣብዚ። መን ኣለኹ? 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 ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን ኣብዚ። ዝሓለፋ ኩለን ዓመታተይ ባዕለይ ይመስክራ ረድኤት ኣምላኸይ። ዝበጻሕክወን ኩለን ዓመታተይ ባዕለን ይመስክራ ረድኤት ኣምላኸይ። ዝበጻሕክወን ኩለን ዓመታተይ ባዕለን ይመስክራ ረድኤት ኣምላኸይ። ረዲኡኒ፣ ረዲኡኒ፣ ረዲኡኒ። ሓይሊ ሂቡ ኣዕጢቑኒ። ባዕለይ ኣይበጻሕኩን ኣብዚ፣ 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 ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ኣብዚ፣ ባዕለይ ኣይበጻሕኩን ኣብዚ። ስሙ ይኽበረለይ፣ ኣብዚ ስሙ ይኽበረለይ፣ እቲ መኽበሪየ፣ ስሙ ይኽበረለይ፣ እቲ መኽበሪየ፣ ስሙ ይኽበረለይ። ኣብ ድኻም ብርትዐ፣ ስሙ ይኽበረለይ፣ ኣብ ድኻም ብርትዐ፣ ስሙ ይኽበረለይ። ባዕለይ ኣይበጻሕኩን ኣብዚ፣ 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 ኣብዚ፣ ባዕለይ ኣይበጻሕኩን ኣብዚ። ተመስገን፣ ተመስገን፣ ተመስገን። ስምካ ይባረኽ፣ ስምካ ይባረኽ። ኣብ በቤትኩም ዘለኹም ንእግዚኣብሔር ብምስጋና ኣመስግንዎ። ኣብዚ ቤት ዘለኹም ብእልልታ ነቲ ጎይታ ጎይቶት፣ ንንጉስ ነገስታት፣ ንኣምላኽ ኣማልኽቲ ይግብኦ እዩ። ኢየሱስ ስምካ ይባረኽ። እግዚኣብሔር ኣምላኽና ስምካ ይባረኽ። ክብሪ ነቲ ዓቢ ሽምካ ንህብ ኣሎና። በቲ ዝሓለፍናዮ ጎደናታት ኩሉ ረድኤትካ ስለ ዝረድኣና፣ ጸጋኻ ስለ ዝደገፈና፣ ብምሕረትካ ስለ ዝተዘከርና፣ ጎይታ ኣብ ልዕሌና ምሕረትካ ኣዚኻ ስለ ዝኣዘዝካ፣ ጎይታ ስምካ ይባረኽ። ሕጂ እውን እግዚኣብሔር ምስጋና ናባኻ ነምጽእ ኣሎና። ሕጂ እውን እግዚኣብሔር፣ እዚ ዓመት እዚ እግዚኣብሔር ብኢየሱስ ክርስቶስ ስም ንስኻ ትቆጻጸሮ ጽሊ ኣለኹ። ምሕረትካ ክበዝሓልና ንጽሊ ኣለና። ብቓልካ ንልባትና ተዛረብ። ኣቦ፣ ነዛ ማሕበር እዚኣ ስለ ዝደገፍካ፣ ብዝሓለፍዎ ዘበለ ኩሉ ንስኻ ስለ ዝረዳእካዮ፣ ዋልታ ሓገዝካ ሰይፊ ሓበንካ ንሱ እዩ ከም ዝብል ቃልካ፣ ዋልታ ሓገዞም ሰይፊ ሓበኖም ዝኾንካ ጎይታ ስምካ ይባረኽ። ኣምላኸ፣ ጸላእትኻ ክግዝኡልካ፣ በረኽቶም ድማ ክትረግጽ ኢኻ ከም ዝብል ቃልካ፣ ጸላእቶም ስለ ዝተገዝኡሎም፣ በረኽቲ ጸላእቶም ስለ ዘርገጽካዮም ጎይታ ነመስግነካ ኣለና። ሕጂ እውን መምሊሳ ትልማዕ ትዓምብብ፣ ብፍሪኣ ድማ ንገጽ ምድሪ ትሸፍን። ጎይታ፣ ስለቲ ኩሉ ረድኤትካን ለውሃትካን ተመስገን። ምስጋና ንዓኻ ነቕርብ ኣለና ጎይታ ብየሱስ ክርስቶስ ሽም። እስኪ እልል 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 ኢልና ቆም ንበል። ኢየሱስ ጎይታ። ሃሌሉያ፣ ሃሌሉያ። Let us celebrate. Celebration. Praise God. Celebration እዩ ምሽ? Celebration እዩ። ኢየሱስ ጎይታ እዩ። ስለዚ let us celebrate. እግዚኣብሔር ይመስገን። ንኣምላኽ ስብሓት ይኹኖ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ይመስገን። ፓስተር ናሆም እውን ጀሚርዎ ዘሎ ኦልሞስት ብእምነት ዝብል ሓሳብ እዩ። እግዚኣብሔር ይመስገን። ምኽንያቱ ጻድቕ ብእምነት ብህይወት ይነብር ዝብል ሕመረት ዘለዎ እግዚኣብሔር ይመስገን መልእኽቲ ሒዙ መጺኡ። ጎይታ ኢየሱስ ይባርኽካ። እግዚኣብሔር ይመስገን። ብጣዕሚ ተባሪኸ፣ ብጣዕሚ ደስ እንዳበለኒ ኸዓ እካፈል ኣለኹ። እግዚኣብሔር ይመስገን። ስለዚ ተሓጒሰ፣ እግዚኣብሔር ይመስገን። ሰብ ካልጋሪ ኣብ ሓደ ኣርዑት ቆሪኖምና ተሓጒሰ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚስ እግዚኣብሔር ይባርኽካ። ብሓቂ ክልቴና ኸዓ ከምቲ ዝበሎ ትማሊ ክልቴና ኣሕዋት ሓዊ ካብ ኤድመንተን ኢና መጺና። ስለዚ ሓውታት ኢና። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን። ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ እዩ። ስለዚ እሪ ቁጽር ኣቢልና ዘረባ ንሰምዕ ኣለና። እግዚኣብሔር ይባርኽካ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ሎማዓንቲ ኣነ ኸዓ ከምኡ ምስቲ ናይ እምነት ዝተተሓዘ፣ ምስቲ ናይ መንግስቲ ኣምላኽ ዝተተሓዘ እሱ እዩ ዘሎ መልእኽቲ። እግዚኣብሔር ይመስገን። ከምዚ ቅድም ዝበልኩኹም እውን እግዚኣብሔር ይመስገን ናብ ላዕሊ ንወፀሉ፣ ኢሊቬት ንገብረሉ፣ እግዚኣብሔር ዝተመስገነ ይኹን፣ ዓመት ክገብረልና እዩ። እግዚኣብሔር ይመስገን። እዚ ድማ ናብ ቤት ኣምላኽ ብምምፃእ ኣብ ቅድሚ እግዚኣብሔር ብምዃን፣ ኢየሱስ ጎይታ እዩ፣ ክኾነልና እዩ። ኣሜን። እግዚኣብሔር ይመስገን። እግዚኣብሔር ዝተባረኸ ይኹን። ስለዚ ናይ እምነት ኣሰራት ዝብል ሓደ ሓሳብ ከቕርብ እየ። ናይ እምነት ኣሰራት ወይ ከዓ ናይ እምነት ምልክታት ወይ ከዓ ናይ እምነት ጉዕዞ ክትብልዎ ትኽእሉ ከም ድሌትኩም። ኣርእስቲ ባዕልኹም ሃቡ። ወላ ካብ ዝውፅእ ዝበለ ኣርእስቲ ተመፂልኩም ምስ ወዳእና እግዚኣብሔር ይመስገን ይኸውን እዩ። እግዚኣብሔር ይመስገን። ስለዚ ናይ እምነት ኣሰራት ብሕልፊ ድማ ክንርድኦም፣ ክንፈልጦም፣ ካብኡ ሓሊፉ ድማ ከነስተውዕሎም ዝግባእ ኣብ ህይወትና እግዚኣብሔር ዝገብሮ ብዙሕ ነገር ኣሎ። እግዚኣብሔር ስርሑ ብዘይ ምስክርነት ኣይሓድግን እዩ። ንስኻትኩም ሕጂ እግዚኣብሔር ከም ዘሎ ዓቢ ምልክት ኢኹም። እዚ 2020 ኣርእዩና እዩ። ሓቀይ ዶ? ብዙሓት ክህልዉ ዝደልዩ ዝነበሩ ዘየለዉ ኣለዉ። ብዙሕ ነገራት ፋልሶ ኮይኑ፣ ገንዘብ ፋልሶ ኮይኑ፣ ስልጣን ፋልሶ ኮይኑ፣ ሃገራት ፋልሶ ኮይኑ፣ ኩሉ ማለት ዘይሰርሕ፣ ኩላ ብሙላ ተወሺባ፣ ኩላ ገገዛ ዕፀው ዓፀው ዕፀው ኮይኑ። ኣብዚ ኩሉ እዚ ግን ረድኤት ኣምላኽ ረዲእና ብህይወት ምንባርና እግዚኣብሔር ብርግጽ ኣብ ህይወትና ተኣምራት ገይሩ እዩ። እዚ ሕጂ ሓደ ኣሰር እምነት እዩ። ኣተሓሸኩም። ስለዚ ትበልዕዎ እንጀራ ዝገለኩም ማለት እዩ። ብሓቂ ቀኒኹም ኣለኹም። እግዚኣብሔር ይመስገን። ኢየሱስ ጎይታ እዩ። እዚ ዓቢ ነገር እዩ። ብሕልፊ ኣብዚ ግዜ እዚ ሓደ ዘስተውዓለ ሰብ እንታይ እዩ ክገብር ዝገብኦ ተኢልካ፣ በቃ ገጹ ናብ እግዚኣብሔር ምምላስ። ምኽንያቱ እግዚኣብሔር ዕድል ሂቡና፣ ዕድል ሂብኪ፣ ዕድል ሂብኒ። ከምኡ እውን ኣብ ብዙሕ ቦታታት ኮንኩም ትከታተሉና ዘለኹም እግዚኣብሔር ዕድል ስለ ዝሃበኩም ኢኹም ብህይወት ዘለኹም። ዘይጠፋእናሲ ጸጋ እግዚኣብሔር እዩ፣ ምሕረቱ ኣይተወደአን ይብል። ጎይታ ይመስገን። ክብሪ ንኣምላኽ ይኹን። ስለዚ ናይ እምነት ኣሰራት ኣብ ህይወትና ብዙሕ እዩ። ዝሓለፍኩሞ ታሪኻት ብምሉእ ከምቲ ዝዘመርናዮ እንተ ዝጥቀስ፣ እንተ ዝጸሓፍ፣ ገለገለኹም ተዝጽሕፍዎ ጽቡቕ እዩ። ዝስነድ ንኻልእ ድማ ትምህርቲ ክኸውን ዝኽእል እግዚኣብሔር ኣብ ህይወትኩም ዝገበረልኩም ብዙሕ እዩ። እግዚኣብሔር ይመስገን። ሄኖስ ሓውና እኳ ኣብዚ እናለ እግዚኣብሔር ይመስገን። ሓደ ምልክት ኮይኑ ኣሎ ማለት እዩ። ቀይሑ ትርእይዎ ኣለኹም፣ ሓቀይ ብጫ ኾንካ እኮ እታ ሰብኣይ። በጭጭካ። ኢየሱስ ጎይታ እዩ። ደቂስካ ይምስክረልና ነይሩ። በጥ ኢለ ደቂሰ ኢሉ። 10 ክንደይ? 13 ኢልካ ኣለኻ። ክንደይ ደቂስካ? 11 ሰዓት። ክብሪ ንኣምላኽ። 2 ሰዓት ጥራሕ ይድቅስ ነይሩ። ኣታ ሕሸኩም። እግዚኣብሔር ይመስገን። ስለዚ ራፍ ኢሉ፣ ለጥ ኢሉ። ዓይኑ ኸዓ ራእይዎ ውርሕ ሪሕ ሪሕ ይብል ኣሎ። ቅድም ከዓ ከምልኽ ከሎ ከዓ ሕጉሰካ። እግዚኣብሔር ይመስገን። ሓንቲ ከዓ ገብጊቡ ኣምፅኡ። እግዚኣብሔር ይመስገን። ናብ ቤት ኣምላኽ ስሒቡ ኣምፅኡ ማለት እዩ። ጎይታ ይባረክ። እወ፣ እግዚኣብሔር ይመስገን። ቀደም ኣብ ገዛውትና ነይሩ፣ ምሽ፣ ረጋቢት መቸም ደይዕበየ የለን። ብሕልፊ ጎራሓት ሰባት እንታይ ይገብሩ? ነታ ረገቢት፣ እዛ ኣንሰይቲ ተኾይና ጽቡቕ እያ። ትሰዳ ምሽ ወዲ ሒዛትልካ እያ ትመጽእ። ጥራሕ እስኻ ጋብያ ምስራሕ ኣይትስነፍ። ሓደ፣ ክልተ፣ ሰለስተ፣ ሓንቲ ርግቢት እንዳሃለወካስ ክልተ ሰለስተ ጋብያ ትገብር ማለት እዩ። ስለዚ እንዳሰሓበት እያ ተምጽእ። ክብሪ ንኣምላኽ ይኹን። ሓወይ ከዓ ስሒቡ ኣምፂኡ ኣሎ። ገና ብዙሓት ከዓ ብኣኻ እግዚኣብሔር ንምድሓን ክጥቀመልኩም እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እግዚኣብሔር ኣብ ህይወትና ዝገበሮ ብዙሕ ኣሰራት ኣሎ። እንተ ዝጸሓፍ፣ እንተ ዝዝከር ብዙሕ ከሳገረና ዝኽእል ማለት እዩ። ሕጂ ከምኡ ከርእየና ዝኽእል ሓሳብ ካብ ቃል ኣምላኽ፣ ኣብ ኣርባዕቲኡ ወንጌላት ዝተጻሕፈት፣ ኣብ ኣርባዕቲኡ ወንጌላት ከኣ ዝተነገረላ ሓንቲ ተኣምራት ኣላ። ኦፍ ኮርስ፣ ኣብ መጽሓፍ ቅዱስ ክልተ ተኣምራት ይብልዎ፣ እቶም ናይ መጽሓፍ ቅዱስ ሰባት፣ ክልተ ተኣምራት ኣብ ኣርባዕቲኤን ተሰኒደን ዘለዋ ኣርባዕተ ወንጌላት። እታ ሓንቲ ምቑራጽ እዝኒ ናይ ማልኮስ እያ። ስለዚ እዝኑ ብጣዕሚ ሰበሎ ምስ ቆረጾ ጴጥሮስ፣ ጎይታ ኸኣ ልግብ ዘበለሉ ኣብ ኣርባዕቲኤን ወንጌላት ትረኽብዎን ኢኹም፣ ተኣምራት ማለት እዩ። እዛ ካልኣይቲ ተኣምራት እዚኣ ኸኣ ምብዛሕ እንጀራን ምብዛሕ ዓሳን እዩ። እግዚኣብሔር ይመስገን። ስለዚ ኣብ ኣርባዕቲኡ ወንጌላት ዘሎ ሓደ መስመር ሎማዓንቲ ከነትሕዝ ኢና እሞ፣ ካብኡ ተበጊስና ኸኣ ክልተ መዓልታት ክንወስድ ኢና። እግዚኣብሔር ይመስገን። ብሓደ መዓልቲ እየ ድውድኦ ነይረ፣ ሕጂ ግን እግዚኣብሔር ስለ ዘብዝሓለይ ክልተ ክገብሮ እየ። እባ ሰለስተ ክገብሮ እየ። ተሓሸኩም። ኢየሱስ ጎይታ እዩ። ስለዚ ከነንብብ ኢና ሎሚ ብዙሕ። ስለዚ መጽሓፍ ቅዱስ ዝሓዝኩም ጎይታ ይባረኽ፣ መጽሓፍ ቅዱስኩም ኣውጹ። ኣብ ገገዛኹም ዘለኹም ድማ ጎይታ ይመስገን፣ መጽሓፍ ቅዱስ ኣውጹ፣ ጎይታ ይባረኽኩም። 45 ኮንኩም ኣለኹም ኣብ እዞም ዙም። ባይ ዘ ወይ፣ ትማሊ ፓስተር ሼር ግበሩ ምስ በለኩም፣ ሼር ጌርኩም ተኣዚዝኩም፣ ብዙሓት ተባሪኾምሉ እዮም። ኣነ ኸማን ንዝተወሰኑ ሰባት ሼር ገይረ። ስለዚ ሼር ግበሩ እስኪ፣ ሼር መስክሩ። እሱ እዩ በቃ፣ ሕጂ እኮ ምስክርነት እሱ እዩ። ሼር፣ ክብሪ ንኣምላኽ፣ ሼር ግበሩ። እግዚኣብሔር ይመስገን። ስለዚ መጽሓፍ ቅዱስ እንድሕር ሒዝና ብዙሕ ኢና ከነንብብ፣ ከም ዝበልኩኹም ኣብ ኣርባዕተ ወንጌላት ኣሎ፣ ከነንብቦ ኢና። እንደገና ክልተ ሳዕ ተጠቒሱ ኣሎ፣ ሽዱሽተ ከነንብቦ ኢና። እንደገና ክልተ ከ ኣለዋ ከዓኒ ሸሞንተ ከነንብብ ኢና። እግዚኣብሔር ይመስገን። ቃል ኣምላኽ ግን ክንበብ ከሎ ከኣ ስለ ዝሰርሕ፣ ከምቲ ዝበልኩኹም እቲ ወዲ 13 ዓመት፣ እንታይ ኢለኩም እታ ቃል? ኣልያህ ክገብር ክድይብ ከሎ ኣብዚ ደይቡ ከንብብ እዩ። እሱስ እንታይ ኢሎ? ኣሰንድ ወይ ከዓኒ ራይዝ ኣፕ ወይ ከዓኒ ኤሊቬት ምግባር እዩ ኢሎሞ። ምድያብ ማለት እዩ። ነቲ ቃል ኣምላኽ ኣብዚ ኾንካ ንክትዛረቦ። ኣተሓሸኩም። ስለዚ እሱ ደይቡ ዘደይብ ነገር ሒዙ ካብ መጸ፣ ንዓና እውን ዘደይብ ነገር ክህበና እዩ ማለት እዩ። እግዚኣብሔር ይመስገን። ስለዚ ከምዚ ከነብብ ካብ ዮሃንስ ወንጌል ምዕራፍ 6 ካብ ቁጽሪ 1 ስጋዕ 15። እግዚኣብሔር ይመስገን። ኣናብባና ግን ብጽቡቕ ስለ ነንብቦ ሓዙ ኢኹም፣ ኩላትኩም ተኸታተሉኒ። እግዚኣብሔር ይባረኽኩም። ስለዚ ከምዚ ይብል፣ ምዕራፍ 6 ካብ ቁጽሪ 1 ስጋዕ 15። ድሕሪ እዚ የሱስ ናብ ማዕዶ ባሕሪ ገሊላ፣ ንሳ ኸኣ ባሕሪ ጥብርያዶስ ከደ። ብዙሓት ህዝቢ ኸኣ ኣብ ሕሙማት ዝገበሮ ተኣምራት ሪኦም ነበሩ እሞ ሰዓብዎ። ስለዚ ዝሰዓብሉ ምኽንያት ረኣይዎ ኢኹም። የሱስ ድማ ናብ ከረን ደይቡ ኣብኡ ምስ ደቀ መዛሙርቱ ተቐመጠ። ፋስጋ እቲ በዓል ኣይሁድ ድማ ቀሪቡ ነበረ። ሽዑ የሱስ ኣዒንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ሪኡ ይብል። ንፊልጶስ፣ "እዚኣቶም ምእንቲ ክበልዑስ እንጌራ ካበይ ክንዕድግ ኢና?" በሎ። ኣሰራት ናይ እምነት ዝብል ኣርእስቲ ስለ ዘሎ፣ ብዙሕ ኣሰራት ስለ ንረኽበሉ ኣስተውዒልና ንስማዕ። ስለዚ የሱስ ኣዒንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ርእዩ ንፊልጶስ፣ "እዚኣቶም ምእንቲ ክበልዑስ እንጌራ ካበይ ክንዕድግ ኢና?" በሎ። ሕጂ እዚኣ እታ ስኬች፣ እታ ሓንቲ ስእሊ ክትሕዙለይ ስለ ዝደሊ ኣብዚ ፊልጶስ ደው ኣብሉ። የሱስ ክርስቶስ ብዙሕ ህዝቢ ርእዩ ኣሎ። ናብኡ ክመጽእ ከሎ ኣዒንቱ ቋሕ ኣቢሉ፣ መጽሓፍ ቅዱስ ዘሎ ሓንቲ ቃል፣ መጽሓፍ ቅዱስ ክንዲ ዝኣክል ቮልዩም ክህልዎ ኢላ ተጻሕፈት ኣይኮነትን። ነፍሲ ወከፍ ቃል ትርጉም ኣለዋ። ክንርእየን ኢና። ኣሜን። ስለዚ ብልቢ ስምዑ። የሱስ ኣዒንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ርእዩሲ፣ ፊልጶስ፣ "እዚኣቶም ምእንቲ ክበልዑስ እንጌራ ካበይ ክንዕድግ ኢና?" በሎ ይብል። ይሓቶ ኣሎ። እቲ ክገብሮ ዝደለየስ ባዕሉ ፈሊጥዎ ነበረ እሞ፣ እዚ ዝበሎስ ምእንቲ ክዕዘቦ እዩ። እዚ ዝበሎ ንምንታይ እዩ? ምእንቲ ክዕዘቦ እዩ። ኣብ ናይ ኣምሓርኛ ተሪኢኹሞ ኸዓ ምእታን ክፍትኖ እዩ፣ ቼክ ክገብሮ እዩ። ሕጂ ምፍታን፣ ምዕዛብ ዝብል ነገር ምስ ረኣኹ፣ እታ ጽሕፍቲ ብኻልእ እውን ርእየያ ኣለኹ። ግን ብትግርኛ ኸዓ ሓንቲ ጽብቕቲ እንታይ ኮይናትለይ፣ ከምዚ ኢኩዌሽን ወይ ከዓኒ ሶልቭ ዘ ኢኩዌሽን ትብል ሂሳብ ትፈልጡ፣ ሕሳብ ትፈልጡ ዶ? ሶልቭ ዘ ኢኩዌሽን ወይ ከዓ ነዚ ግድል ፍትሓዮ ወይ ከዓ ሶልቭ ዘ ፕሮብሌም ዝብል ሕሳብ ነይሩ። ሕሳብ ኣብቲ ናይ ሒሳብ። ስለዚ ልክዕ ከምኡ እዩ። ሓደ ፕሮብሌም ወይ ከዓ ሓደ ኢኩዌሽን ወይ ከዓ ሓደ ግድል ወይ ከዓ ሓደ ሓሳብ ንኽፈትሖ ንፊልጶስ ይሓቶ ኣሎ። እንታይ ኢሉ? "እዚኣቶም ምእንቲ ክበልዑስ እንጌራ ካበይ ክንዕድግ ኢና?" በሎ። እቲ ክገብሮ ዝደለዮ ባዕሉ ፈሊጥዎ ነበረ እሞ፣ እዚ ዝበሎስ ምእንቲ ክዕዘቦ እዩ። ትዕዝብቲ ግድል ኢኩዌሽን ሶልቭ ክገብሮ ተዋሂብዎ ኣሎ። ስለዚ ኣብ ሓደ እንግሊዘኛ ግን ቅድሚ ሕጂ ኣንቢበልኩም ነይረ። ኣብዚ እምነቱ መእታን ስትሬች ክገብሮ። ሃሌሉያ። እዚ ድብሎ ዘሎ ሲ እምነቱ መእታን ስትሬች ክገብሮ። ብእምነት ምዕባይ፣ ብእምነት እምበር ብምርኣይ ኣይኮንን እንመላለስ እዩ ዝብል ምሽ? እምነቱ ምጥጥ ከብሎ መእታን፣ ስትሬች መእታን ክገብሮ፣ ዕብይ ከብለሉ ዘደልዩ እዚ ኢኩዌሽን እዩ ዝሂብዎ ዘሎ። እዚኣቶም ሲ ንኽበልዑ ሲ እንጌራስ ካበይ ክንዕድግ ኢና በሉ። እቲ ክገብሮ ዝደለየስ ባዕሉ ፈሊጥዎ ነበር። እዚ ዝበሎስ ምእንቲ ክዕዘቦ፣ እምነቱ መእታን ከዕብዮ እዩ ዝብሎ ዘሎ። ዝገብሮ ግን ዝፈልጥ ኣምላኽ እዩ። ፊልጶስ ከኣ ናይ 200 ዲናር እኳ ቆረርስ ኣይበጽሖን። ኣብ መንጎ እዘን ክልተ እዚአን ሕቶን መልስን ብዙሕ ዝተፈጸመ ፍጻሜታት ኣሎ። ክንርኢ ኢና ንታሕቲ ወሪድና። ምስ ሓተቶ ሽዑ ንሽዑ ይኮነን መሊስሉ። ሽዑ ንሽዑ ይኮነ። ኣብዚ ተሓቲትዎ ኣሎ ንፊልጶስ፣ እዚኣቶም መእታን ክበልዑስ እንጌራስ ካበይ ክንዕድገሎም ኢና እንታ ፊልጶስ? እዞም ሰባት መጺኦም ኣለዉ፣ ብዙሓት እዮም ከኣ። ስለዚ እንጌራስ ካበይ ክንዕድገሎም ኢና ምስ በሎስ፣ ሽዑ ንሽዑ ይኮነን እቲ መልሲ መጺኡ። ክንርኢ ኢና ኣብ ታሕቲ። ካብቶም ደቀ መዛሙርት፣ ዳሕራይ ኣብዚኣ ግን እንታይ ይብል ኣብዛ ምዕራፍ 6 ናይ ዮሃንስ፣ ናይ 200 ዲናር እኳ ቆረርስ ኣይበጽሖምን እዩ ኢሉ መለሶ። ካብቶም ደቀ መዛሙርቲ ሓደ ንሱ ኸኣ እንድርያስ ሓው ስምዖን ጴጥሮስ፣ ሓሙሽተ ጎጎ ስገምን ክልተ ዓሳን ዘለዎ ቆልዓ ኣብዚ ኣለዎ። እዚአን ግን ንኽንድዚ ዝኣክል ሰብ እንታይ ይጠቕማ በሎ። የሱስ ከኣ ኣቕምጥዎም በለ። ኣብቲ ቦታ እቲኣ ኸኣ ብዙሕ ሳዕሪ ነበረ። ሽዑ ተቐመጡ። ቁጽሮም ከኣ ኣስታት 5000 ሰብኣይ ዝኣኽሉ ነበሩ። የሱስ ነተን ጎጎታት ኣልዒሉ ኣሰይ ኣመስጊኑ ነቶም ተቐመጡ ሃቦም። ካብቲ ዓሳታት ከኣ ከምኡ ከከም ዝደለይዎ መቐሎም። ኣታታታ ሃብታም እዩ እዝስ። ከከም ዝደለዩ። ክብሪ ንኣምላኽ ይኹን። ራእይዎ። ምስ ጸገቡ ድማ ንደቀ መዛሙርቱ ዝተረፈ ቆረርስ ሓንቲ እኳ ከይተጠፍእ ኣክብዋ በሎም። ሓንቲ እኳ ከይትጠፍእ፣ ቆረርስ ከይተጥፍኡ ተባሂሉ። ክንደይ ቆረርስ ደርቢና ኣለና? ክንደይ ቆረርስ ደርቢና ኣለና። ሎሚ ግን ቆረርስ ክንእክብ ኢና። ቆረርስ ከዓ ኣሰራት ናይ እምነት ክኾኑልና እዮም። ኣታሕሸኩም ቆረርስ እንታይ ከይትገብሩ ምጸገቡ ድማ ንደቀ መዛሙርቱ ዝተረፈ ቆረርስ ሓንቲ እኳ ከይተጥፍኡ ኣክብዎ በሎም። ስለዚ ኣከብዎም። ተረፍቶም ዝበልዑ ካብተን ሓሙሽተ ጎጎ ስገም 12 መሶብ ቆረርስ እንታይ ገበሩ? መልኡ ብለካ። 12 ቆረርስ መልኡ። ወይለይ ደይድርበ እባ እዩ ነይሩ። 12 መሊኡ፣ ሓሙሽተ ጎጎ ስገምን ክልተ ዓሳን። ዋው! እቶም ሰብ እቲ ኢየሱስ ዝገበሮ ትእምርቲ ምስ ረኣዩ፣ እዚ ብሓቂ ናብ ዓለም ክመጽእ ዘሎ ነቢ እዩ በሉ ይብል። ጽቡቕ ኣሰር። ካልኣይ ንኺድ። ማርቆስ ምዕራፍ 6 ካብ 31 ስጋዕ 4። ሕጂ እታ ጋፕ ኣግፍሕ ከነብላ ኢና። ኣብዚኣ ዝተሓተተ ግድል ወይ ከዓ ኢኩዌሽን ዝተዋሃቦ ፊልጶስ ኣሎ። እቲ መልሲ ሽዑ ንሽዑ ይኮነን መሊሱ ወይለኩም እየ። ምኽንያቱ እዞም ሃዋርያት ኣርባዕቲኦም ዓይኒ ኣለዎም፣ እዝኒ ኣለዎም፣ ካብኡ ሓሊፉ ድማ ኣእምሮ እውን ኣለዎም። ክርእዩ ከለዉ ከዓ በብቕርበቶም፣ ገሊኦም ቅርብ ኢሎም እውን የሱስ ነይሮም፣ ገሊኦም ካብ በቲ ማዕዶ ነይሮም ክኾኑ ክእሉ፣ ገሊኦም ካብ በቲ ነይሮም ክኾኑ ክእሉ። ግን ኣርባዕቲኦም ዝመስከርዎ ምስክር ግን ብድርኺት መንፈስ ቅዱስ እዮም ጽሒፎሞ። ኣታ ኣሜን። ስለዚ ጽሑፍ ዘበለ ኩሉ ብድርኺት መንፈስ ቅዱስ ዝተጻሕፈ ይኹን ደኣ እምበር ናይ ሰብ ዓይኒ ተጠቂሙ እዩ እግዚኣብሔር። ናይ ሰብ እዝኒ ተጠቂሙ እዩ። ነዚ ከዓኒ ኣብ መጽሓፍ ቅዱስ ዮሃንስ ክምስክር ከሎ እንታይ ኢሉ እዩ መስኪሩ? ዝረኣናዮ፣ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና ዘረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ እታ ነታ ምስኡ ዝነበረት ንኣና ኸኣ ተገልጸት፣ ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ዝረኣናዮ፣ ዝሰማዕናዮ፣ ዝጠዓምናዮ፣ በእዳውና ዝረምሰስናዮ። ስለዚ ምርኣይ ዝኽእሉ ሰባት ስለ ዝነበሩ ብዝተፈላለየ ኩርናዕ እዮም ርእዮሞ። ሕጂ ዮሃንስ ቅርብ ኢሉ ስለ ዝነበረ ምስ ፊልጶስ ዝተገብረ ዘረባ ሰሚዕዎ እዩ። ሰሚዕዎ እዩ። ስለዚ ምስ ሰምዖ ኣብዚኣ ደው ኣቢሉ ኣብኣ ካላ ጽሒፍዋ ኣሎ። ስለዚ እዛ ስኬች እዚኣ ሕጂ ከነስፍሓ ኢና። ኣብ ማርቆስ ንኺድ። ማርቆስ ምዕራፍ 6 ካብ ቁጽሪ 31 ስጋዕ 42። ንምብላዕ እኳ ግዜ ክሳዕ ዝስእኑ ዝመጹን ዝኸዱን ብዙሓት ነበሩ እሞ ኣብ ጽምዋ ቦታ ብሕት ኢልኩም ሓንሳእ ክትዓርፉ ንዑና ይበሎም። በይኖም ብጃልባ ናብ ጽምው ቦታ ኸዱ። ክኸዱ ከለዉ ኸኣ ርእዮሞ ብዙሓት እውን ኣለለይዎም። ካብ ኩለን ከተማታት ድማ ብእግሪ ናብኡ ጎየዩ። ኣሰይ የጉየኹም። ኣሜን ዶ? ጎየዩ። ቀዲሞምዎ ድማ መጹ። ናብኡ እውን ተኣከቡ። የሱስ ምስ ወፀ ብዙሕ ህዝቢ ረኣየ። ሓላዊ ከም ዘይብለን ኣባጊዕ ነበሩ እሞ ደንገጸሎም። ኣይሰፍሐትን ቁርብተይ። ኣብቲ ኣዒንቱ ቋሕ ኣቢሉ ብዙሕ ህዝቢ ሪኡሲ ንፊልጶስ ከይዱ እዩ ሓቲትዎ። ኣብዚኣ ግን ብዙሕ ህዝቢ ረኣየ ምስ በለስ ሓላዊ ከም ዘይብለን ኣባጊዕ ነበሩ እሞ ደንገጸሎም ይበል። ምስ ረኣዮምሲ ድንጋጸ ኣትይዎ። ኣተሓሸኩም። ዮሃንስ እዛ ድንጋጽ እዚኣ ኣይጸሓፋን። ማርቆስ ግን ጽሒፍዋ፣ ደንገጸሎም። ስለዚ ኸ ብዙሕ ክምህሮም ጀመረ። ብዙሕ ክምህሮም ጀመረ። እቲ ግዜ ኣዝዩ ምስ ሓለፈ ደቀ መዛሙርቱ ቀሪቦም፣ "እዛ ቦታ እዚኣ በረኻ እያ፣ ምድሪ ኸኣ መስዩ፣ ዝብላዕ የብሎምን እሞ ኣብ ጥቓና ናብ ዘሎ ኣቑሻት ዓድታት ከይዶም ንኣታቶም ዝበልዕዎ ክዕድጉ ኣሰናብቶም" በልዎ። ስለዚ ኣሰናብቶም ዝብል እውን ኣምፅኦም እዮም ማለት እዮም። ርኢኹማ ትኾኑ ተስፋ ገብር። ኣሰናብቶም ዝብል እውን ኣምፅኦም እዮም። ኣብ ዮሃንስ ግን ነዚኦም ክበልዑሲ ካበይ ክንዕድገሎም ኢና ኢሉስ ኢየሱስ ባዕሉ እዩ ሓቲቱ። ኣብዚ ኸኣ እቶም ደቀ መዛሙርቲ ኸኣ መስዩ፣ እዚ ቦታ እዚ ኸኣ በረኻ እዩ፣ ዝብላዕ ከኣ የብሎምን፣ ኣብ ጥቓናን ዘለዉ ኣቕሻትን ዓድታትን ከይዶም ንኣታቶም ዝብላዕ ክዕድጉሲ ኣሰናብቶም በልዎ። ኢየሱስ ግን መሊሱ፣ "ክበልዑ ንስኻትኩም ሃብዎም" በሎም ይብል። ኣሰይ እሰይ በሉ እስኪ። እዚ ከይሓልፈኩም፣ ኣብዚኣ እንድሕር ጸኒሕኩም፣ ኣብ ዝቕጽል ከኣ በዛ ብዙም ኣቲኹም ወድእዋ ኢኹም። ነፍሲ ወከፍ እዚ ጽሑፍ ዘሎ መሰረታዊ ናይ እምነት ኣሰራት እዩ። መሰረታዊ ሓሳብ ዘለዎ ሓሳብ እዩ። ስቕ ኢሉ ጥራሕ ከምቲ ዝበልኩኹም መጽሓፍ ቅዱስ ቮልዩም ክንድዚ ክኸውን ተባሂሉ ኣይኮነን። ሎማዓንቲ ክሳዕ እቲ ዝበጻሕናዮ ክንከይድ ኢና። ስለዚ ንሱ ግን መሊሱ ክበልዑ ንስኻትኩም ሃብዎም፣ ከሰናብቶም ኣይግብኣን እዩ፣ ንስኻትኩም ሃብዎም። ንምንታይ? ንሳቶም ከኣ ኬድና ዶ ብ200 ዲናር እንጌራ ክንዕድግ እሞ ክበልዑ ክንህቦም በልዎ። ስለዚ እታ ፊልጶስ ኣብቲ ዝሓተታ፣ ኣብዚ ግን ደቀ መዛሙርቲ እዩ ኢሉ ብሓፈሻ ማርቆስ ገልጻ ኣሎ። ክንደይ እንጌራ ከም ዘለኩም ኪዱ ረኣዩ በሎም። ምስ ፈለጡ ሓሙሽተን ክልተ ዓሳን በልዎ። እታ እንድርያስ ዝመለሳ ማለት እዩ። ንኹሎም በብመኣዲ እናሰርዑ ኣብ ለምለም ሳዕሪ ከቐምጥዎም ኣዘዘ። በረኻ ዶ ይበሉ? ኣታ በረኻ ዶ ይበልዎን? ኣብቲ በረኻሲ ልምሉም ሳዕሪ ኣለዎ። ኣታ ሕሸኩም። ጽምዋ እየ፣ ተዋሒጠ እየ፣ ኣኺልኒ፣ ተስፋ ብለይ እናበልክ ከለኽስ እግዚኣብሔር ግን ዝሪኦ ለምለም ሳዕሪ ኣሎ። ኣሜን። የሱስ ጎይታ እዩ። ጽምዋ እዩ፣ በረኻ እዩ፣ ዝብላዕ ነገር ኣብዚ ቦታ እዚ ክርከብ ኣይክእልን እዩ። ስለዚ ስለ ዝመሰየ ኣሰናብቶም ዝተባህለሉ ቦታስ ኣብ ሳዕሪ ኣቐምጦ። ኢየሱስ ጎይታ እዩ። ስለዚ ንሓደ ሰብ እዚ መልእኽቲ እዩ። ውሰድዎ እንዶ። ግዲ ብልክን እግዚኣብሔር ልምሉም ሳዕሪ ኣለዎ። ትዓርፍሉ ስፍራ እግዚኣብሔር ንዓኺ ኣለዎ። ንዓኺ እዩ ዓይኒ፣ ማለት ዓቕልኺ ጸቢብክ እምበር ንኣምላኽ እኮ ዓቕሉ ይጸቦን እዩ። ገለ ከም ዝጨንቆሲ ኢድ ሰብ ከቶ ኣይተገልግሎን እዩ። ጭንቕ ኣይብሎን እዩ እሱ። እግዚኣብሔር ይመስገን። በዓል ሃብቲ ወይ ከዓ ሃብታም እዩ ብምሕረቱ። ጎይታ ይመስገን። ምስ ፓስተር እውን ትማለ ክንመጽእ ከለና ኣብ ኣሻሕ ኣኽራን ዘለዋ ኣሓ ኩላተንስ ናተይ እዩ እኮ ኢሉ እግዚኣብሔር። እንተ ጠመኹ እኮ ንዓኻስ ኣይሓተካን እየ ኢልካ። ኣታሕሸኩም። ብኻልእ ዘረባስ ኣነስ ተሪፉ ዝመልኣኒ ኣምላኽ እዩ ዝብለካ ዘሎ። ጽብብ ተበለክን ዓኽ እምበር ንዑ ይጸቦን እዩ። ስለዚስ ኣብ ልምሉዕ ሳዕሪ እንታይ ገበሩ? ኣቐምጥዎም በለ፣ ኣዘዞም። ሃሌሉያ። ከከም መስርዖም በብ100 በብ50 ተቐመጡ። ንግሆ 40 ነይሮም፣ ሕጂ ኸኣ 40 ኣለኹም፣ በብመስርዕኹም ተቐሚጥኩም ኣለኹም። ኣታሕሸኩም ትበልዑ ኢኹም። ግዲ ሕሾ። ኢየሱስ ጎይታ እዩ። በብመኣዲ እናሰርሑ ኣብ ለምለም ሳዕሪ ከቕምጥዎም ኣዘዞም። ከከም መስርዖም በብ100ን በብ50ን ተቐመጡ። ነቲ ሓሙሽተ እንጌራ ክልተ ዓሳን ኣልዒሉ ናብ ሰማይ ገጹ ቁሊሕ ኢሉ ባረኾ። እቲ እንጌራ ቆሪሱ ከቕርቡሎም ደቀ መዛሙርቲ ሃቦም። እቲ ክልተ ዓሳ እውን ንኹሎም መቐሎም። ኩሎም ድማ በሊዖም ጸገቡ። ሓደ እኳ ጠመየ የለን። ኩሎም በሊዖም ጸገቡ። እቲ ቆረርስ እውን 12 መሶብ ምሉእ ኣልዓሉ። ካብ ዓሳ ድማ እቶም እንጌራ ዝበልዑ ኸዓ 5000 ሰብኣይ እዮም። ብኡ ብኡ ድማ ንደቀ መዛሙርቱ ነቶም ህዝቢ ክሳዕ ዘሰናብት ናብ ጃልባ ኣትዮም ንማዕዶ ናብ ቤተ ሳይዳ ክቕድምዎ ብግዲ በሎም። ማርቆስ ቁርብቲ ኣስፍሕ ደቢልዋ። ገዛኹም ከይድኩም እውን ከተንብብዎ ኢኹም። ክቕጽል እየ። ማቴዎስ 14 ኸዓ ክንከይድ ኢና። ከመይ ከም ደስፍሓ ኸዓ ክንርኢ ኢና። የሱስ እዚ ምስ ሰምዐ ካብኣ ብጃልባ ኣግሊሱ ናብ ጽምዋ በረኻ ኸደ እሞ እቶም እኩባት ህዝቢ ሰሚዖም ካብ ከተማታት ብእግሪ ሰዓብዎ። የሱስ ናብ ምድሪ ምስ ወጸ ብዙሕ ህዝቢ ረኣየ እሞ ደንገጸሎም። ድንጋጽ ኣላ ኣብዚኣ እውን። ድሕሪኡ ኸ ኣብዚኣ ደንገጸሎም ትብል፣ ኣብ ማርቆስ ከኣ ደንገጸሎም ምስ በለ ድሕሪኡ እንታይ ገይሩ? ብዙሕ ክምህሮም ጀመረ እዩ ድብል፣ ምሽ ሓቀይ? ኦላ፣ ሕጂ ማቴዎስ ከኣ ፍልይ ዝበለ ነገር ርእዩ። እንታይ? ደንገጸሎም እሞ ሕሙማቶም ኣሕወየ። ሃሌሉያ። ስለዚ ከነተሓዞ ኢና። በትን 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 ዝተረኣየ ስቴፕ ባይ ስቴፕ ከነቐምጦ ኢና። ስለዚ ኣብቲ ደንገጸሎም እሞ ክምህሮም ጀመረ። እንታይ ዓይነት ትምህርቲ ኮን ይኸውን? ደሓን ሉቃስ ክነግረና እዩ። ግን ደንገጸሎም እሞ ክምህሮም ጀመረ ይብል። ኣብዚ ኸዓ ደንገጸሎም እሞ ሕሙማቶም ኣሕወየ። ደንጋጽ ኣምላኽ እዩ ዘለኪ። ኣትሕሸኪ። ደንጋጽ ኣምላኽ እዩ ዘለካ። ስለዚ ካብ ደንገጸልካሲ ብርግጽ ክፍውሰካ እዩ። ካብ ደንገጸልክስ ብርግጽ ክፍውሰኪ እዩ። ኣንተ ኣሜን። ስለዚ ደንገጸሎም እሞ ሕሙማቶም ኣሕወየ። ማርቆስ ግን እንታይ ኢሉ? ደንገጸሎም እሞ ክምህሮም ጀመረ። ዳሕራይ ምስ መሰየ ከተሓሕዘልኩም እየ ዳሕራይ ግድብልኩምን። ደቀ መዛሙርቱ ናብኡ ቀሪቦም፣ እዛ ቦታ እዚኣ በረኻ እያ፣ ሕጂ እውን እታ ምኽንያት መፅያ፣ ምድሪ ኸኣ መስዩ እዩ። እምበኣርሲ እዞም ሰባት ናብ ዓድታት ኣትዮም ንርእሶም እንጌራ ክዕድጉ ኣሰናብቶም በሉ። የሱስ ግን ምኻድ ኣየድልዮምን እዩ በሎም። ምኻድ ኣየድልዮምን እዩ፣ ክበልዑ ንስኻትኩም ሃብዎም በሎ። ኣብቲ ንስኻትኩም ዝበልዑ ሃቡ፣ ኣብዚ ኸዓ ምኻድ ኣየድልዮምን እዩ። ኣሰይ ዝካትዓልካ ኣተሓሸኩም። ኪድ ዝብል እኮ ብዙሕ ክኸውን ይኽእል እዩ። ኣሰናብቶ ዝብል እኮ ብዙሕ ክህሉ ይኽእል እዩ። በቃ ተስፋ የብላን እሞ እዚኣሲ ተኸደት ከማን ሓይሽ፣ ተተገላገለት ከማን ሓይሽ። ምናልባት ኣብ ዓራት ደቂስኩም ትሰምዑና ሰባት ተሃሊኹም፣ ምናልባት ካብቲ በፂሕኩም ዘሎ ሕማም ዝተላዕለ ሰባት ተኸደት ሓይሽ ዝብል እንድሕር ምላሻት የምፁ ኣለዉ። ኣምላኽ ግን እንታይ ይብል? ምላሽ ኣምላኽ ግን ፍልይ ይብል እዩ። እንታይ እዩ ዝብል ደኣ? ስምዑኒ፣ ምኻድ ኣየድልዮምን እዩ። ሃይ! ኣታ ተሓጎሱ እንዶ። ምኻድ ኣየድልን እዩ። ፕሬዝ ጋድ። ክብሪ ንኣምላኽ ይኹን። እንታይ ደኣ እሞ ክበልዑ ንስኻትኩም ሃብዎም በሉ። ንሳቶም ከኣ ብዘይ ሓሙሽተ እንጌራን ክልተ ዓሳን ገለ የብልና፣ ገለ የብለይን። እዚኤን ደለዋን እዚኣተን እየን። እዚኤን ከኣ ተሓቢእና ዋላ ንዓኻን ንዓናን እኮ ክንቆርሰን ደሊና እኮ ኢና። ግድብልክን እግዚኣብሔር ኣምላኽ ድብላዕ ኣሎ በሎም። ንሱ ግን ናባይ ኣምጽዎ በለ። እቶም ሰብ እውን ናብ ሳዕሪ ክቕመጡ ኣዘዘ። ነተን ሓሙሽተ እንጌራን ክልተ ዓሳን ኣልዒሉ ናብ ሰማይ ገጹ ቁሊሕ በለ፣ ባሪኹ ቆሪሱ ንደቀ መዛሙርቱ ሃቦም። ኩሎም፣ ኩሎም፣ ኣታ ኩሎም፣ ኩሎም። ኣባት ሃብታም እዩ፣ ሃብታም እዩ ማለት እኳ እዩ። ኩሎም 5000 ሰባት እኳ እዩ። ከማን እቶም ተቖጽሩሲ ኣወዳት ጥራሕ እዮም፣ ኣሰብኡት ጥራሕ እዮም። እተን ኣንስትስ ኣይተቖጸራን። ማስ ቁጽሪ ከየብዝሓ ኢለን ተባሂሉ እዩ እምበር። ስለዚ ሲ ቁጸራ እየን ግድብልኩም። ሎማዓንቲ ክንቆጽረልኩም እኖ እንታይ ጸገም ኣሎ? 5000 ኣሰብኡት መሽ፣ 5000 ከኣ ኣንስቲ ይወስኻሉ። ካብኡ ከኣኒ ኣቆልዑት ከኣ ሕሰቡ። 15 ሰባት ብግምት፣ 15,000 ሰባት እዮም ብግምት። ኣተሓሸኩም። 15,000 ሰባት ሲ ብሓሙሽተ ጎጎ ስገም ወይ ከዓ ብሓሙሽተ እንጌራን ብክልተ ዓሳን ኩሎም ጸጊቦም። እሞ ኣብ ጅባኻ ደኣ እሞ ናይ ክልተ ዓሳ ጥራሕ ድዩ ደለካ? ኣብ ጅባኺ ደኣ ክልተ ዓሳ ጥራሕ ድዩ ደለኪ? ባንኩኹም እስኪ ራእይዎ። ገሊኹም ሕጂ በቃ ብፍርሃት ብሕልፊ ገለገለኹም መልሲ እዩ እዚ። ፍርሃት ኣትዩኩም ደሎ ባንክ እንዳረኣኹም ወይ ቡኩም እንዳረኣኹም ወይ ከዓ ትሕዝቶኹም እንዳረኣኹም ወይ ኣብ ገዛኹም ደሎ ወይ ኣብ ቤትኩም ዘሎ እንዳረኣኹም ተስፋ ዝቆረጽኩም ሕሰቡ። ክልተ ዓሳን ሓሙሽተ እንጌራን ን15,000 ሰባት ምምጋብ ዝኽእል ኣቦ ኣለኪ፣ ኣቦ ኣለካ። ኣታ ኣሜን። እሰይ በሉ እስከ ተሓጎሱ። ዋ ኣንታ ሃብታም እባ እዩ። እግዚኣብሔር ይመስገን። ን15,000 ኩሎም ይኸኣሉ። ከክ ኣብቲኣ ከማን ኣብቲኣ ደስ ትብል ሓንቲ ርኢኹም ኣለኹም ምሽ? ከከም እንታይ እዩ? ከከም ዘድልዮም፣ ከከም ዘድልዮም። ገሊኦም ገጅፍ ከብዲ ኣለዎም፣ ገሊኦም ንእሽተይ፣ ከከም ዘድልዮም ኩላቶም በሊዖም ጸገቡ ኢኻ ዝብለካ። ኣይሐጉሰካን? ኣታ ንእሽተይ ነንእሽተይ ብላዕ ቆቁራስ ገለምታ። እሶም ከማን እንዳሓሰብዎ ብ200 ዲናር እሞ ንግዝኣሎም፣ ቆረርስ ተሂብናዮም ከማንስ ኣይኣኽሎምን እዮም እዩ ድበሎም ሙሽ? ኖ ኖ ኖ ኖ፣ ብቆረርስ ኣይኮነን ኣነ ዝምግብ። ኣምላኽካ ብቆረርስ ኣይኮነን ዝምግብ። ክሳዕ ዘድልየካ በሊዕኻ ትጸግብ። ሃሌሉያ። ዋ ብዛዕባ መጽጋብካ እግዚኣብሔር የግድሶ የገድሶም ፈረቓን። መጽሓፍ ቅዱስ እንታይ ይብል? ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራይ ኣይነብርን እዩ ተባሂሉ ተጻሒፉ እዩ ምሽ? ስለዚ እዚኣ እንታይ ማለት እዩ? ሰብሲ እንጌራ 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 ጥራሕ ክብል የብሉን። እንታይ ደኣ? ካብ ኣፍ ኣምላኽ ዝወፅእ ቃል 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 ከዓ ክብል ኣለዎ እዩ ምሽ? ብግልባጡ ከዓ እዚኣ ቃል ኣምላኽ ኣብ ልዕሊኡ ምሂርዎም እኳ እዩ። በቃ ምሂርካዮም ኢኻ፣ መጊብካዮም ኢኻ፣ ዘድልዮም ነገር ፈዊስካዮም ኢኻ፣ ኣሰናብቶም። ኖ ኖ ኖ ኖ ኖ፣ ንስግኦም እውን ሓልየሎም እየ። ኣታ ሕሸኩም። ኣምላኽ ንመንፈስካ ይሓሊ፣ ኣምላኽ ንነፍስኺ ይሓሊ፣ ኣምላኽ ንስጋኻ ይሓሊ። ንሰለስቲኡ ሰብ መንፈስ፣ ነፍሲ፣ ስጋ ኣለዎ። ስለዚ ንመንፈስና ዘድልየና ጥራይ ኣይኮነን፣ ንነፍስና እውን ዘድልየና ነገር እግዚኣብሔር የገድሶ ከም ምዃኑ እዚ ቃል እዚ የርእየካ። መጊበዮም እንዴ፣ መጊብካዮም ኢኻ እኮ፣ ቃል ሂብካዮም፣ ዘድሊ ፈውሲ ተቐቢሎም እንድዮም። ስለዚ ሕጂ ነናብ ዓዲ ነናብ ቦታኦም ከይዶም በቃ በብገንዘቦም ይብልዑ ምስ ተባሃሉ፣ ኖ ኖ ኖ ኖ ኖ፣ ንምንታይ ኖ ከም ዝበለ ከማን ከርእየኩም እየ። ኖ ዝብልዕዎ ንስኻትኩም ሃብዎ ኢሉ ንስግኦም ከማን ሓልዩሉ። ስለዚ ኣምላኽ ንመንፈስና ይሓልያ። ኣምላኽ ንነፍስኻ ይሓልያ። ኣምላኽ ንስጋና ይሓሊ። ዋው፣ ኢየሱስ ጎይታ እዩ። ስለዚ ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራይ ኣይነብርን ድብል ኣሎ ምሽ? The same ድማ ሰብ ብቓል ኣምላኽ ከምኡ ድማ ብመንፈሳዊ ነገር ካብኡ ሓሊፉ ድማ ናይ ስጋ ነገር ከዓ የድልዮ እዩ። ስለዚ ኣምላኽ ንክልቲኡ ይሓልዩ። ዋው፣ ኢየሱስ ጎይታ እዩ። ስለዚ ኩሎም በሊዖም ጸገቡ። ከም ዝጸገቡ ባኾኑ ጉስ ዓጉስ እቲ ዝተረፈ ቆረርስ ድማ 12 መሶብ መሊኦም ኣልዓሉ። እቶም ዝበልዑ ብዘይ ኣንስትን ቆልዑን ኣስታት 5000 ሰብኣይ ነበሩ። ኣንስትን ቆልዑን ተወሲኽኩምሎም ከዓ ክንደይ ይኾኑ ኢለኩም? 15 በሉ እንዶ ግድብልኩምን። 15። ምኽንያቱ ሓደ ሓደ ግዜ ክልተ ቆልዑ ዘለዎም፣ ሰለስተ ቆልዑ ዘለዎም፣ ኣርባዕተ ቆልዑ ዘለዎም ንፈውሲ ኢሎም ዝመፁ ክህልዉ ይኽእሉ እዮም። ሉቃስ 9 ኸዓ ንኺድ። ኣርባዕቲአን ወዲአን እኮ። ሃዋርያት ድማ ካብ ቁጥሪ 10 ጀሚሩ ስጋዕ 17 ምስ ተመለሱ ዝገበርዎ ዘበለ ነገርዎ። ንበይኖም ድማ ናብ ጽምዋ ቦታ ኣብ ጥቓ ቤተ ሳይዳ፣ እታ ቦታ ነጊርና፣ ጥቓ ቤተ ሳይዳ እቲኣ ጽምዋ ቦታ ጥራሕ እያ ነይራ። ኣብዚ ኸዓ ቤተ ሳይዳ ትበሃል ቦታ ከም ምዃና ነገሮም። እቲ ህዝቢ ኸዓ እዚ ሰሚዖም ሰዓብዎ። ቤተ ሳይዳ ክብል ምስ ሰምዕዎ ስዒቦሞ፣ ተኸታቲሎሞ። ኢየሱስ ጎይታ እዩ። ኣምላኽ ይመስገን። እዚ ዓመት እዚ ብኣምላኽ ብምክትታል ክትስዕብዎ ኢኹም። ኣሜን ዶ? ኣቲ ኣሜን። ንሱ ድማ ተቐበሎም እብለካ። ቋሕ ኣቢሉ ረኣዮም እሞ ደንገጸሎም እያ ምሽ ነይራ። ሕጂ ኸዓ እንታይ ኮይኑ? ተቐበሎም። ካብኡ ኸ ብናይ መንግስቲ ኣምላኽ ከዓ ነገሮም፣ ክምህሮም ጀመረ ምሽ ይብል። ደንገጸሎም እሞ ክምህሮም ጀመረ ኢሉ ማቴዎስ። ኣብዚ ኸዓ ሉቃስ ከዓ መፂ እንታይ ኢሉ? ብናይ መንግስቲ ኣምላኽ ነገር ከዓ ነገሮም። ካብኡ ኸ ምሕዋይ ንዘድልዮም ከዓ ኣሕወዮም። ካብኡ ኸ ምድሪ ክመሲ ጀመረ። እቶም 12 ከዓ ቀሪቦም ኣብዚ ኣብ በረኻ ኢና ዘለና እሞ መምህር፣ እዞም ህዝቢ ኣብ ዙርያና ናብ ዘለዉ ዓድታት ገዛታትን ከይዶም ክሓድሩ ዝብላዕ እውን ክረኽቡ ኣሰናብቶም በልዎ። ንስኻትኩም ዝብላዕ ሃብዎም በሎም። ኦ፣ እግዚኣብሔር ዝረኣዮ ነገር ኣሎ። ኣታሕሸኩም። ንሳቶም ግና ንሕና ከይድና ነዚ ኩሉ ህዝቢ እዚ መብልዕ ክንዕድግ እንተዘይኮይኑ ምሳና ዘሎስ ካብ ሓሙሽተ እንጌራን ክልተ ዓሳን ኣይበዝሕን እዩ። ቀቲሎም ነዘን ሓሙሽተ እንጀራን ክልተ ዓሳን በቃ ምንም ከም ዘይጠቕማ። ስታት 5000 ሰብ ይኾኑ ነበሩ እሞ ንደቀ መዛሙርቱ በብ50 እናሰራዕኩም ኣቐምጥዎም በሎም። ከምኡ ገበሩ፣ ንኹሎም ኣቐመጥዎም። ነተን ሓሙሽተ እንጌራን ክልተ ዓሳን ኣልዒሉ ናብ ሰማይ ጠመተ፣ ባሪኹ ቆረሰ። ንደቀ መዛሙርቱ ኸዓ ነቶም ህዝቢ ከቕርብሎም ሃቦም። ኩሎም በሊዖም ጸገቡ። ዝተረፈ ቆረርስ ድማ 12 መሶብ ኣልዒሉ መሊኦም ኣልዓሉ። እዚ ኸዓ እታ ራብዐይቲ ማለት እዩ። ክብሪ ንኣምላኽ ይኹን። ስለዚ ገለ ነገር ስረኺብኩም ኣለኹም። ኣብቲኣ ንፊልጶስ ሓቲትዎ ደው ኢሉ፣ ዳሕራይ ከኣ ዝገብሮስ ባዕሉ ይፈልጥ ነበረ ይብል። ደን ቀጢሉ ኣብ ማቴዎስ ዝረኣናዮ፣ ኣብ ማርቆስ ዝረኣናዮ፣ ኣብ ሉቃስ ዝረኣናዮ ኸዓ እቲ ካልእ መስርሓት፣ ንኣብነት ምፍዋስ፣ ንኣብነት ምምሃር፣ ንኣብነት ዝበልዕዎ ነገር ከኣ ንኽህብዎ ምሕታት፣ ከይዶም ከኣኒ ኣብ ማእከሎም ዘለዉ ንኽፈልጡ ምሕታት፣ እዚ ኣብዚ ቦታ እዚ ተጽሒፉ ንሪኦ ኢና፣ ከነጣብቆ ኢና። ስለዚ ክሳዕ ዘጣብቕ ግን ንስኻትኩም ሓዙ ኢኹም ኣብ ኣእምሮኹም፣ ኣዋህልሉ እስኪ በልዎ፣ ኣዋህልል በልዎ። እወ፣ እታ ካልኣይቲ ተኣምራት ንኺድ። እዚኣ እታ ሓንቲ 5000 ሰባት ዝመገበላ ብሓሙሽተ ጎጎ ስገም ወይ ከዓ ብሓሙሽተ እንጌራን ብኽልተ ዓሳን እያ። እታ ካልኣይቲ ተኣምራት ከዓ እንታይ ትብል ኣላ? ሸውዓተ እንጌራ ሒደት ከዓ ዓሳ ገይሩሲ ን4000 ሰባት ከዓ ጎይታ የሱስ ክርስቶስ መጊቡ ነይሩ። እዚ እውን ካብቲ ተኣምራታት ሓደ እዩ። ብተኣምራት ክቕመጥ ከሎ መበል 18 ሚራክል 5000 ሰባት ዝመገበሉ እዩ። መበል 22 ሚራክል ከዓ 4000 ዝመገበሉ እዩ። ስለዚ ኣብ መንጎ እዛ ናይ 5000ን ኣብ መንጎ እዛ ናይ 4000ን ሲ ዳርጋ ክንደይ ዝኾና ሚራክላት ካልእ ተወሲኸን ኣለዋ ማለት እዩ? ክልተ ኣርባዕተ ዝኾና ኣለዋ። ስለዚ ጽንሕ ኢሉ ዝተገብረ ተኣምራት እዩ። ኮይኑ ግን ዝገበረሉ ምኽንያት ኣለዎ። ክንሪኦ ኢና። ስለዚ ንኺድ እምበኣርከስ ነንብብ። ኣብ ክልተ ቦታ እየን እዚአን ከዓ ተጻሒፈን ዘለዋ። ኣብ ማርቆስ 8 ካብ ቁጽሪ 1 ጀሚሩ ነንብቦ። በቲ ቅነቲ ከም ብሓድሽ ብዙሕ ህዝቢ ምስ ተኣከበ ዝብላዕ ኣይነበሮምን እሞ ነቶም ደቀ መዛሙርቱ ጸዊዑ፣ እዚኦም ካልኦት እዮም። እዞም ህዝቢ እዚኣቶም ሰለስተ መዓልቲ ምሳይ ገይሮም እዮም ኢሉ። ሰለስተ መዓልቲ ምስኡ ዝገበሩ ሰባት እዮም ካዚኦም። ሰለስተ መዓልቲ ዝብላዕ ከኣ የብሎምን እሞ የደንግጹን ኣለዉ። ዋይ ድንጋጽ ናይ ኣምላኽ ኣታ ይረኣየኩም ደሎ? ክንደይ መዓልቲ ምስኡ ንዝገበረ እዩ? ሰለስተ መዓልቲ። እሞ ኣብዚ ደኣ ሓደ ዓመት ዝገበረ ምስ ጎይታ የለን ድዩ? 3 ዓመት ዝገበረ ምስ ጎይታ የለን ድዩ? 10 ዓመት ገይረ ኣብ ቤት ኣምላኽ ዝብል ሰብ ደኣ የለን ድዩ? ኣንታ 20 ዓመት ገይረ ዝብል ሰብ ከ የለን ድዩ? ኮይኑ ግን ኣብ መንጎ ጸላኢ በቲ ዝመጸ ፈተናታት ደፊኡ እግዚኣብሔር ምስኡ ከም ዘየለ፣ ኣምላኽ ከም ዘይሓልየሉ፣ ኣምላኽ ከም ዘይሓልየልኪ ገይሩ ዘርእየኪ ዝሰብከኪ ዘለኺ ሰብ ኣለኺ። እምበኣርከ ስምዒ፣ እግዚኣብሔር ይመስገን፣ ጎይታ ኢየሱስ ክርስቶስ ሰለስተ መዓልቲ ምስኡ ንዝገበሩ ሰባት የደንግጹን ኣለዉ ኢሉ። ኣታ ኣሜን። ድንጋጹ ሰለስተ መዓልቲ ምስኡ ንዝገበሩ እዞም ሰባት እዚኣቶም ሰለስተ መዓልቲ ምሳይ ገይሮም እዮም፣ ዝብላዕ ከኣ የብሎምን እሞ የደንግጹን ኣለዉ። ከማን ዘደንግጹን ዘለዉ ንምንታይ ምዃኑ ትፈልጡ ዲኹም? ሓያሎ ካባታቶም ካብ ርሑቕ ዝመጹ እዮም። ጾሞም ነናብ ቤቶም እንተ ኣሰናበትክዎም ኣብ መገዲ ክሕለሉ እዮም። ዋው! ኣታ እቲ ድንጋጹ እንዶ ረኣይዎ። ነዚ ሕጂ ዘሎ ጥራሕ ዘይኮነሲ ኣብ መንገዲ ንዘጋጥሞም ሓሲቡ መፍትሒ ግን ሕጂ እግዚኣብሔር ኣምላኽ ዝደልየሎም ዘሎ። ኣንተ ኣሜን። ስለዚ ኣብ 2021 ኮይኑ እግዚኣብሔር ይመስገን ጎይታ ንቐጻላይ ዕድሜኺ ዝሓስብ ኣምላኽ ኣሎኪ ኣለካ። ሰለስተ መዓልቲ ምሳይ ስለ ዝወዓሉስ ኣደንጊጾምኒ። ንምንታይ? ዝብላዕ ከኣ የብሎምን፣ የደንግጹን ኣለዉ። ከመይ? ሓያለ ካባታቶም ካብ ርሑቕ እዮም መጺኦም። ኦ ኢየሱስ ክርስቶስ፣ ሃሌሉያ። ጾሞም ከኣ ነናብ ቤቶም እንተ ኣሰናበትክዎም፣ ኣሰናብቶ ንዝብል ሕቶ እኳ እዩ። ኣሰናብቶም ንዝብሉ ሰባት ኣየእትዎምን እዩ። ተደልዮም ጣሕ ብለው፣ ተደልዮም ይጥፍኡ፣ ግዲ ብልካን ኣሰናብቶም ጥራሕ፣ ካብ ኢድና ይርሓቑ ጥራሕ። ኖ! ኣይሰናብቶምን እየ። ምኽንያቱ ኸ ኣብ መገዲ ክሕለሉ እዮም። ፈውሲ ተቐቢሎም ተምሂሮም ክኸዱ ይኮነን፣ ግን ካብኡ ዝሓለፈ ፈውሲ ምግቢ የድልዮም እዩ። ኣብ መገዲ ክሕለሉ እዮም በሎ። ደቀ መዛሙርቲ ኸኣ ኣብዚ በረኻ እዚ ደኣ እሞ ነዞም ሰባት እዚኣቶም ዘጽግብ እንጌራ ካበይ ይርከብ ኢሎም መለሱሉ። ንሱ ኸኣ ክንደይ እንጌራ ከለኩም ኢሉ ሓተቶም። ንሳቶም ሸውዓተ በልዎ። ነቶም ህዝቢ ኸኣ ኣብ ምድሪ ክቕመጡ ኣዘዞም። እተን ሸውዓተ እንጌራ ወሲዱ ኣመስጊኑ ቆረሰ። ንደቀ መዛሙርቲ ከቕርብሎም ሃቦም። ነቶም ህዝቢ ድማ ኣቕረብሎም። ሒደት ዓሳ ኸኣ ነበሮም። ንሱ ድማ ባሪኹ ሃቦም። ኣሰይ፣ ኣሰይ። ከቕርብሎም ከኣ ኣዘዘ። በሊዖም ከኣ ጸገብ ጸገቡ። ኣሰይ። ዝተረፈ ቆረርስ ከኣ ሸውዓተ መሶብ ኣልዓሉ። ነቶም ዝበልዑ ከኣ ኣስታት 4000 እዮም። ሽዑ ከኣ ኣሰናበቶም ይብለካ። ኣሰይ። ኣታ ኣሜን። ድንጋጽ ናይ ኣምላኽ ገለ እንዶ ረኸቡ። ለውሃት ናይ ኣምላኽ እንዶ ገለ ረኣዩ። እዚ ኮነ እምነት ዝኾነና ነገራት እኳ ኣሰር እምነታት ኢለኩም ደሎ። ኣብ ዝሓለፈ ፓስተር ክምህር ከሎ ሰሚዐዮ ኣለኹ። ኣብ እምነትና ንኽንጸንዕ ወይ ከዓ ኣብ እምነት ክንኣምን ካብቲ ዝገብረና ሲ ኣምላኽ እሙን ስለ ዝኾነ እዩ ኢሉ። ሃሌሉያ። ኣምላኽ እሙን ምዃኑ ጥራሕ ክትፈልጥ ከለኻ ሲ ንኣምላኽ ክትኣምኖስ ይገብረካ። ዘይጠልም ምዃኑ ክትፈልጥ ከለኻ፣ ከም ሰብ ከም ዘይኮነ ክትፈልጥ ከለኻ፣ ኣንተ ኣሜን። ደንጋጽ ለዋህ ምዃኑ ክትፈልጥ ከለኻስ ንኣምላኽ ሲ በቃ እምን ተብሎ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚስ ኣሰናበቶም ሽዑ ብለካ። ምስ መዓስ? ምስ ጸገቡ። ማቴዎስ ከኣ ንኺድ። ብዙሓት ሰብ ድማ ሓንካሳት፣ ዕዉራት፣ ጸማማት፣ ቆራያት፣ ብዙሓት ካልኦት እውን ምሳታቶም ሒዞም ናብኡ መጹ። ኣብ ጥቓ እግሪ የሱስ ኣንበርዎም። ንሱ ኸዓ ኣሕወዮም። ኣሰይ፣ ብጎይታ ብኢየሱስ ስም ዘሕዊ ኣምላኽ እዩ ዘለካ። ዘፍውስ ኣምላኽ እዩ ዘለና። ኣሕወዮም። እቶም ህዝቢ ድማ ዓባሳት ክዛረቡ፣ ቆራያት ክሓውዩ፣ ሓንካሳት ክኸዱ፣ ዕዉራት እውን ክሪኡ ሪኦም ድማ ተገረሙ እሞ ንኣምላኽ እስራኤል ኣመስገንዎ። የሱስ ንደቀ መዛሙርቱ ጸዊዑ በሎም፣ እዞም ህዝቢ እዚኦም ሰለስተ መዓልቲ ምሳይ ገይሮም እዮም እሞ ዝበልዕዎ ስለ ዘይብሎም የደንግጹኒ ኣለዉ። ስለዚ ምስ ተፈወሱ እዮም ማለት እዩ። ተፈዊሶም እንዲዮም ዘይከዱ? ኖ፣ ንስጋኦም እውን ሓልየሎም እዩ እግዚኣብሔር። ኣብ መገዲ ከይደኽሙ ኸዓ ጾሞም ከሰናብቶም ኣይፈቱን ኢሉ። ዋው፣ ድንጋጽ ናይ ጎይታ ዶ ረኣየኩም ኣሎ? ደቀ መዛሙርቲ ኸዓ ኣብዚ በረኻ እዚ ደኣ ንክንዲ ዝኣክል ህዝቢ ዘጸግብ እንጌራ ካበይ ክንረክብ ኢና በልዎ። ደሰይ መልሲ እያ። የሱስ ድማ ክንደይ እንጌራ ኣለኩም በሎም። ንሳቶም ከኣ ሸውዓተ ሒደት ዓሳ። እቶም ህዝቢ ድማ ኣብ ምድሪ ክቕመጥ ኣዘዞም። ነተን ሸውዓተ እንጌራ ነቶም ዓሳ ኣልዒሉ ኣመስጊኑ ቆረሰ። ንደቀ መዛሙርቲ ድማ ሃቦም። እቶም ደቀ መዛሙርቲ ድማ ነቶም ህዝቢ ሃብዎም። ኩሎም በሊዖም ጸገቡ። ዝተረፈ ቆረርስ ድማ ሸውዓተ መሶባ መሊኦም ኣልዓሉ። እቶም ዝበልዑ ኸዓ ብዘይ ኣንስትን ቆልዑን 4000 ነበሩ። ዳሰት ኣብ ማርቆስን ኣብ ማቴዎስን እያ እዚኣ ተጠቒሳ ዘላ። እምበኣርከስ እዘን ተኣምራት ክልተ ምዃነን ሓደ በሉለይ። ካልኣይ ከዓ ኣሰር እምነታት እየን ዝበልክወን ምኽንያት ድሕሪ እዚ ክልተ ሳዕ እንደገና ኣብ ካልእ ጽሑፋት ከዓ ተጻሒፈን ረኺበ እየ። ንኣብነት ኣብ ማርቆስ 6:48፣ 52 ኢየሱስ ክርስቶስ ሪፈር ገይርወን። ከመይ ገይሩ? ስምዑኒ፣ ከንብቦ እየ። ማርቆስ 6 ካብ 48 ስጋዕ 52። ንፋስ ብቕድሚኦም ነበረ እሞ ክኸዱ ከለዉ ብማዕበል ክጭነቑ ረኣዮም። እቲ ምርኣይ ዝበሃል ደሎ ረኣይዎ ኢኹም። ብራብዓይ ምቃል ለይቲ ቢሉ ባሕሪ ባሕሪ እናኸደ ናባታቶም መጸ፣ ክሓልፎም ደለየ። ንሳቶም ግና ባሕሪ ባሕሪ ክኸይድ ከሎ ምስ ረኣይዎ ምትሃት መሲልዎም ጨርሑ። ኩሎም ሪኦም እሞ ድማ ሰንበዱ። ድሕሪኡ ኸ ብኡ ብኡ ኸዓ ኣጆኹም ኣነ እየ ኣይትፍርሁ ኢሉ ተዛረቦም። ሰንቢዶም ምትሃት መሲልዎም። ምትሃት ማለት እንታይ ማለት ድዩ? ሕንጉጉ መሲልዎም ማለት እኮ። ሕንጉጉ ብለይቲ ዝመጽእ እሱ ጥራሕ እዩ ዝረኣየካ። ኦ ሕንጉጉ መጺኡ ወይ ከዓ ገለ ዝበልዎ ነገር ኣለዎም። ምትሃት መሲልዎም ግስም ከብለና ኢሎም ከይፈሪሖም። እሱ ግን እንታይ ኢሎም? ኩሎም ረኣይዎ እሞ ሰንበዱ። ብኡ ብኡ ኸዓ ኣጆኹም ኣነ እየ ኣይትፍርሁ ኢሉ ተዛረቦም። ናባታቶም ከኣ ናብ ጃልባ ኣተወ። እቲ ንፋስ ድማ ሃድአ። ንሳቶም ብዙሕ ተገረሙ። ብዙሕ ተገረሙ። ወይ ንሕናሲ እንታይ ኢና ወደይ ደይርዳእካ ገለ ተገረሙ። ንምንታይ? ልቦም ተደፊኑ ነበረ እሞ እቲ ናይ እንጌራ ነገርሲ ኣየስተውዓልዎን። ናይ እንጌራ ነገር ምስ ማዕበል እንታይ የተሓሕዞ? ዘተሓሕዝ የተሓሕዞ። ናይ እንጌራ ነገርን ናይ ማይ ነገር ናይ ማዕበል ነገርስ እንታይ ኣተሓሓዞ? ግን ገርመካ ጠቒስዋ፣ ልቦም ተደፊኑ ነበረ እሞ እቲ ናይ እንጌራ ነገርስ ኣየስተውዓልዎን። ለካ ከምዚ እዩ፣ ናይ እንጌራ ነገር እንተዘስተውዕሉ ነይሮምሲ ተኣምራት ገባሪ ምዃኑ ዘኪሮም ሕጂ እውን ክመጽእ ዝኽእልሲ ጋኔን ክመጽእ ኣይክእልን እዩ ብጀካ የሱስ ክብሉ ምኽኣሉ ነይሮም ማለት እዩ። ኣተሓሸኩም። እዚ ኣሰር እምነት እዚ ኣብ ልቦም ከቐምጥዎ ገይሩ ደልዩ ነይሩ። እሶም ግን ልቦም ተደፊኑስ ረሲዖሞ። ስለ ዝረስዕዎ ከዓሲ ዝመጽእ ዘበለ ብባሕሪ ብንፋስ ብማዕበልሲ ጋኔን መሲልዎም ወይ ከዓ እንታይ መሰሎም እዩ ዝብል? ምትሃት መሲልዎም ስፈርሑ። ሽዑስ ንርእሶም ተዓዚቦሞ። ወይ ኣነ እንታይ ኢኻ ትብሎ እዚ ሕጂ? ትማል ትማል 5000 ሰባት እኮ ክምግብ ዝረኣና እኮ። ኣተይ ትማል ትማል እግዚኣብሔር ተኣምራት ክገብረልክ ዝረኣኽዮ ኣምላኽሲ ሕጂ ይሕፍረኪ ኢልከ ትሓስቢ? ኣንታ ትማል ትማል ኸሳግረካ ዝረኣኻዮ ኣምላኽሲ ሕጂ መንገዲ ጥምጥም ከብለኒ ኢልካ ትሓስብ? ኣይሓስብን እስኪ በል። ኦ ሃሌሉያ። ምኽንያቱ እቲ ተኣምራት ዝገብር ኣምላኽ ሎሚ እውን ተኣምራት ክገብር ኣይጨንቆን እዩ። ዘልመደኒ ኣለዎ ዘልመደኒ፣ ዘልመደኒ ኣለዎ ዘልመደኒ፣ ዘልመደኒ ኣለዎ ዘልመደኒ፣ ኣንበሳን ድብን ኣይፍርሃንን። ንምንታይ? ምኽንያቱ ትማሊ ዘርኣየካ፣ ትማሊ ዝረድኣካ፣ ትማሊ ዝሓገዘካ እሱ ቆረርስ እንድሕር ክትእክብ ክኢልካ፣ ሎሚ እውን ተኣምራት ዘኪርካ ቅንዕ ምባል ክኾነልካ እዩ። ቅንዕ ምባል ክኾነልኪ እዩ። ኣብ መንጎ ጭንቀትኪ፣ ኣብ መንጎ ዘፍርሃኪ ነገር እግዚኣብሔር ኣምላኸ ይኽእል ኢልኪ ክትኣምንዮ፣ ብእምነት ድማ ክትሳገሪ ክገብረኪ። ክብሪ ንኣምላኽ ይኹን። እስኪ ነዚ ጎይታ እዚ ክብሪ ሃብዎ። እግዚኣብሔር ይመስገን። ሓደ ሓደ ግዜ እኮ ጸላኢ መጺኡ በቃ ከፈራርሃካ ከሎ እኮ፣ እቲ ትማሊ ዝተሰዓረ ጸላኢ መጺኡስ ተኾሓሒሉ ሜክኣፕ ገይሩ መጽእ እሞ ሽዑ ሑሕ ይብለካ። ወይ ሓድሽ ጸላኢ መጺኡ ኢኻ ትብሎ። ግን ግልህ እንድሕር ኢልካ፣ መንፈስካ እንድሕር ርኢኻዮ፣ ብዓይንኻ፣ ዓይንኻ ተተኸፊቱ ግን እቲ ትማሊ ኡይ እንዳበለ ዝኸደ ጸላኢ እዩ። ኣተሓሸኩም። ብርግጽ ትማሊ ተሳዒሩ ዝነበረ ጸላኢ ሎማዓንቲ ኣይስዕረክን እዩ። ንምንታይ? በቲ ዘፍቀረና ብእኡ ኣጸቢቕና ንስዕር ኢና። ክብሪ ንኣምላኽ እስከ ሃብዎ፣ ጎይታ ስሙ ይባረኽ። ውይ! ሩት ኣይፓድ፣ ሩት ኣይፓድ፣ ሩት ኣይፓድ። ክብሪ ንኣምላኽ ይኹን። እሳ መጽያትለይ። ሩት ኣይፓድ፣ እግዚኣብሔር ይመስገን። ትማሊ ዘስገረካ ኣምላኽኪ፣ ትማሊ ዝረድኣካ፣ ክፈትያ እስከ ዓይንኺ፣ ሩት ኣይፓድ። ኢየሱስ ጎይታ እዩ። ስለዚ እግዚኣብሔር ዝገብር ተኣምራት ኣለዎ። እግዚኣብሔር ዝሰርሖ ነገር ኣሎ። ልብኺ ከይወድቕ፣ ልብኻ ከይወድቕ፣ ብጎይታ ልብኹም ደግፉ ኣሕዋቴ። ትማሊ ዘርኣየኩም ተኣምራታት ሎሚ እውን እግዚኣብሔር ክገብሮ ይኽእል እዩ። እስኪ ይኽእል እዩ በሉ። ስለዚስ ንኸንቱ እዮም ተጨኒቖም ማለት እዩ። ምኽንያቱ ልቦም ተደፊኑ ነበረ እሞ እቲ ናይ እንጌራ ነገርሲ ኣየስተውዓልዎን። ካልኣይ ክደግመልኩም እሞ ናብ መወዳእታ ክመጽእ ናይ ሎማዓንቲ። ኣብ ማርቆስ 8 ከዓ ደጊሙ ኣሎ። 8 ካብ 10 እስካብ 21። ኣየንብበልኩን እዩ፣ ክሳዕ 10 ክብል ከለኹ፣ ሕጂ ከዓ ብዙሕ ከንብብ እዩ። ብዙሕ ደንቢበ። ሒደት እየ እኮ ደንብብ ዘለኹ። ድሕሪ እዚ ብኡ ብኡ ምስ ደቀ መዛሙርቱ ናብ ጃልባ ኣትዩ ናብ ሃገር ዳልማኑታ መጸ። ፈሪሳውያን ከኣ ወጹ፣ እናፈተንዎ ካብ ሰማይ ትእምርቲ ካብኡ ክደልዩ ክከራኸርዎ ጀመሩ። ንሱ ድማ ብመንፈሱ ኣሕዘንዚኑ፣ "እዚ ወለዶ እዚ ንምንታይ ትእምርቲ ይደሊ ኣሎ? ነዚ ወለዶ እዚ ትእምርቲ ከም ዘይወሃቦ ብሓቂ ይብለኩም ኣለኹ" በለ። ሓዲግዎም ከኣ ብሓድሽ ናብ ጃልባ ኣተወ፣ ናብ ማዕዶ እውን ተሳገረ። ምምላእ እንጌራ ኸኣ፣ ምምላእ እንጌራ ኸኣ ረስዑ እቶም ደቀ መዛሙርቲ። ምሳታቶም ኣብ ጃልባ ብጀካ ሓንቲ እንጌራ ኣይነበሮምን። ሓንቲ እንጌራ ጥራሕ እያ ነይራቶ። 13ኦም ማለት እዩ። ንሱ ድማ ካብ ማይ ብሑቕ ፈሪሳውያንን ካብ ማይ ብሑቕ ሄሮዶስን ተጠንቀቑ፣ ተኣርነቡ ኢሉ ኣዘዞም። ንሓድሕዶም ሽዑ ክዛረቡ ጀሚሮም። እንጌራ ስለ ዘይብልና እኳ እዩ ኢሎም ሓሰቡ። እንጌራ ስለ ዘይብልና። የሱስ ፈሊጡ በሎም። እንታይ ኢልዎም? የሱስ ፈሊጡ፣ "ንምንታይ እንጌራ ስለ ዘይምህላውኩም ትሓስቡ? ገና ዶ ኣይትፈልጡን ወይስ ኣይተስተውዕሉን ኢኹም? ልብኹም ዶ ድፉን እዩ?" ከምኡ እዩ ደንበብ እቲ ትግርኛ። ልብኹም ዶ ድፉን እዩ? ኣዒንቲ ከለዋኹምሲ ኣይትርእዩን ዶ? ኣእዛን ከለዋኹም ከ ኣይትሰምዑን ዶ? ኣይትዝክሩን ዶ ኸ ኢኹም? እዚ ሕቶ እዚስ ከም ሕቶ እስኪ ንርእስኻ ውሰዶ። ገና ዶ ኣይትፈልጥን ኢኻ ወይ ኣይትፈልጥን ኢኺ? ገና ዶ ኣይተስተውዕልን፣ ኣይተስተውዕልን ኢኻ፣ ኣየስተውዕልን እየ? ልብኹም ዶ ድፉን እዩ? ኣዒንቲ ከለዋኹምሲ ኣይትርእዩን ዶ? ኣእዛን ከለዋኹም ከ ኣይትሰምዑን ዶ? ኣይትዝክሩን ዶ ኸ ኢኹም? እቲ ሓሙሽተ እንጌራ ን5000 ምስ ቆረረስኩስ፣ ቆረርስ ዝመልአ ክንደይ መሶብ ኣልዓልኩም? ንሳቶም ከዓ 12 በልዎ። እቲ ሸውዓተ እንጌራ ን4000 ምስ ቆረስኩኸ፣ ቆረርስ ዝመልአ ክንደይ መሶብ ኣልዓልኩም? ንሳቶም ከዓ ሸውዓተ በልዎ። ንሱ ድማ ገና ዶ ኣየስተውዓልኩምን ኢኹም በሎም ኢሉ። እሞ ሓንቲ ን13 ሲ ከመይ እያ ተጨንቐኩም ደላ? ሓንቲ ጥራሕ ስለ ዘላትና እኳ እዩ ብዛዕባ እንጌራ ዝዛረብ ዘሎ ኢኹም ትብሉ ዘለኹም። ግን ብሓሙሽተ እንጌራ ብኽልተ ዓሳንሲ 5000 ሰባት ክቑረስ ከሎ ርኢኹምስ 12 መሶብ፣ ሓደ መሶቦም ኣልዒሎም ዶ ይከዱ ድዮም? ኣታ ኢየሱስ ጎይታ እዩ። ከስተውዕሉ ደልይዎም፣ ክዝክሩ ደልይዎም፣ ክፈልጡ ደልይዎም። ኣሕዋተይ፣ ሎማዓንቲ ብሽም የሱስ ምኽፋት ኣዒንቲ ይኹነልና። ዝተደፈነ ልብና ይመለስ። ኣነ ምሳኹም ስበኽ ኣለኹ እዚ ቃል እዚ። ያ፣ እዚኣ መን እያ እዚኣ ኣብዚ ደላ? የሱስ ጎይታ እዩ። እቲ ሰብ ኣብ ህይወትኪ የሱስ ጎይታ እዩ። ነገር ዝልውጥ ኣምላኽ ኣሎኪ። ዝፊት ንፊት ደላ ሰብ ዓጽያታ። ሩት ድያ? ሩት፣ ሩት፣ ክፈት እያ እምበር፣ ኣጆኺ ክፈት እያ። እዋቲ፣ ርኢኻ? ተነጪዓ ኣላ እዛ ሰብ እዚኣ። ብርግጽ እግዚኣብሔር ኣብ ቤትኪ ዝረኣዮ ተኣምራት ክገብር እግዚኣብሔር ኣሎ። ክብሪ ንኣምላኽ ይኹን። ስለዚ ሲ ዝተደፈነ ልቢ እግዚኣብሔር ክኸፍት ደልዩ ኣሎ። እቶም ኣሕዋተይ፣ ሓቂ እኮ እዩ። እግዚኣብሔር ክንዲ ገለ ዝኸውን ተኣምራትን ጎቦን ኣፍሪሱ ኣሳጊርና ሲ ሓንቲ ንእሽተይ ጽንጽያ መጽያ ሕጂ እዛ ኮቪድ ትበሃል ቀጥቀጥ ኣቢላትና። በቃ ገገዛኻ ተወሺብካ ኣምላኽ ዶ እምበር ኣሎ ኢኻ ክሳዕ ትብል። ኣምላኽ ተዝህሉ ደኣ እሞኸ ኢሎም ከኣ ዝመራመሩ ከኣ ኣይሰኣኑን እዮም። ሎሚ ግን እግዚኣብሔር ልባትና ይኽፈቶ፣ ምስትውዓልና ይመልሰልና። ንምንታይ? እቲ ትማሊ ተኣምራት ዘርኣየካ፣ እቲ ትማሊ ተኣምራት ዘላመደካ ጎይታ ሎሚ እውን ተኣምራት ክገብር እግዚኣብሔር ይኽእል እዩ። ይኽእል እዩ ዝብል ሰብ ኣሎ ዶ? በቃ እግዚኣብሔር ይመስገን። ወላ ሓንቲ ጸሎት ከየድለየኩም ሎማዓንቲ በቲ ዘዋህለልኩሞ ቆረርስ ጌርኩም ተፈዊስኩም ውጹ። ተወዲኡ በቃ። ተወዲኡ። ንዓኹም ካልእ ተኣምራት ኣየድልየኩምን እዩ። እቲ ክሳዕ ሕጂ እግዚኣብሔር ዝገበረኩም ተኣምራት ንዕኡ ዘኪርካስ ዘልመደኒ ኣለዎ፣ ዘልመደኒ ኣንበሳን ድብን የፍርሃኒ። ዘልመደኒ ኣለዎ፣ ዘልመደኒ ኩነታት ይናወጽ። ዘልመደኒ ኣለዎ፣ ዘልመደኒ። ሬኻ መዝሙር ምዝማር እውን ገዲፍኩም ኣለኹም ማለት እዩ። ዘልመደኒ ኣለዎ፣ ዘልመደኒ። ኢየሱስ ጎይታ እዩ። ኣብ ማቴዎስ ድማ ጽቡቕ ገይሩ ገሊጹሎም ኣሎ። ምዕራፍ 16 ከንብበልኩም። ደቀ መዛሙርቱ ናብ ማዕዶ መጹ እሞ ምምላእ እንጌራ ከኣ ረስዑ። የሱስ ድማ ካብ ማይ ብሑቕ ፈሪሳውያን ሰዱቃውያን ተጠንቀቑ፣ ተኣርነቡ በሎም። ንሳቶም ግን እንጌራ ስለ ዘይተማልኣና ኢሉ ብልቦም ሓሰቡ። የሱስ ፈሊጡ በሎም፣ ኣቱም ጉዱላት እምነት፣ ኣቱም ጉዱላት እምነት፣ ስለምንታይ እንጌራ ብዘይምምላእኹም ብልብኹም ትሓስቡ ኣለኹም? እቲ ሓሙሽተ እንጌራ ን5000 ሰብ ክንደይ መሶብ ከም ዘብላዕኩም ዶ ገና ኣይተስተውዕሉን ኣይትዝክርዎን ዶ? ወይስ እቲ ሸውዓተ እንጌራ ን4000 ክንደይ መሶብ ከም ዘልዓልኩም? እቲ ካብ ማይ ብሑቕ ፈሪሳውያን ሰዱቃውያን ክትእርነቡ ዝበልኩኹም ብናይ እንጌራኹም ዘይኮነ ከመይ ዘይተስተውዕሉ? ንሳቶም ከኣ ካብ ትምህርቲ ፈሪሳውያን ሰዱቃውያን ክእርነቡ እምበር ካብ ማይ ብሑቕ ፈሪሳውያን ሰዱቃውያን ክእርነቡ ከም ዘይበሎም ሽዑ ኣስተውዓሉ። ኣምላኽ የስተውዓል ሃበና። ተወዲኡ ኣሎ ናይ ሎማዓንቲ ፕሮግራምና። በቃ ሓሙሽተ እንጀራ ክልተ ዓሳ ንሓሙሽተ ሰባት መጊቡ፣ ን5000 ሰባት። ሸውዓተ እንጌራ ሒደት ከኣኒ ዓሳ ን4000 ሰባት መጊቡ። ተወዲኡ። በዘን ንእሽተይ። ሕጂ ሓሰቡ እስኪ ገለገለ ዘጨንቐና ዘሎ ነገር። ሓሙሽተ የብልኩምን? 5 ዶላር የብልኩም? That's it። 5 ዶላር ማለት 5 ዶላር 2 ፔኒን። በቃ እግዚኣብሔር ተኣምራት ክገብረሉ ዝኽእል ነገር ኣብ ቤትኩም ኣሎ። ስቴፕ ባይ ስቴፕ ክንመጽኦ ኢና፣ ግን እግዚኣብሔር ቆረርስኩም ኣልዕሉ እዩ ዝብለኩም ዘሎ። ቆረርስኩም ዘክሩ። ኣብ ሱዳን ዝነበርኩም ኣብ ሱዳን እግዚኣብሔር ዝገበረልኩም እስኪ ዘክሩ። ኣብ ኡጋንዳ ዝነበርኩም እግዚኣብሔር ኣብ ኡጋንዳ ከመይ እዩ ዘንብረኩም ዝነበረ? በዓል ብቦዳ ቦዳ። ሕጂ ብቦዳ ቦዳ ዲኹም ትኸዱ ዘለኹም? ልክዕ ናይ ቦዳ ቦዳ ፍርሓት ግን ኣትወኩም። ኣታሕሸኩም ግድብልኩም። ስለዚ ሕሰቡ። ኣብ ካልእ ኣብ ግብፂ ዝነበርኩም፣ ወላ እውን ኣብዚ ዓዲ ዝነበርኩም ዘክርዎ። እግዚኣብሔር ትማሊ ዝገበረልኪ ነገር እንታይ ኣሎ? ዘክርዮ፣ ኣዋህልሊ፣ ኣዋህልል በሎ እስኪ። ቆረርስ ኣይትደርቢ ኣሕዋተይ፣ ቆረርስ ክድርቢ የብለይ። ሓቂ የሱስ ጎይታ እዩ። ንዓና ኢላትኒ ሙሉየ በቃ። ንዓና እዩ ሓቂ። ክብሪ ንኣምላኽ ይኹን። ሎሚ እውን እግዚኣብሔር ምሳኺ እዩ። ሎሚ እውን እግዚኣብሔር ምሳኺ እዩ። ኣሜን። ኣየሕፍረክን እዩ ንስኺ በዚ ዘለኺ። ኣየሕፍረክን እየ እዩ ድብለኪ ደለኹ። ከም ሰብ ኣይኮንኩን በላ ብለኒ ኣሎ። ከም ሰብ ኣይኮንኩን፣ ነገርኪ ከጸብቆ እግዚኣብሔር ጠሚተኪ ኣለኹ በላ ብለኒ ኣሎ። ዝፈራህክዮ ኣይወርሰክን እዩ። ባዶነት ክወቕዓካ ሓሲቡ ነይሩ፣ እግዚኣብሔር ግን ንጸላኢ ክወቕዕዎ ኣሎ። ሕጂ ሓይሊ ኣብ ልዕሌኺ እግዚኣብሔር ከምጽእ ፈትዩ ኣሎ። እግዚኣብሔር ንጸልማተይ የብርሆ ዝብል ቃል ኣብ ልዕሌኺ ከም ዝተጻሒፉ እየ ዝሪኦ። እግዚኣብሔር ንጸልማተይ የብርሆ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ከም ፋሚሊ ኸዓ ንስኻትኩም ክልቲኹም ከኣ ንኣምላኽ ከተመስግኑ ደልዩኪ ኣሎ። እስኺ ቁጽርጻር ዝገይርኪ ዘለኺ ጨጉሪ። ኢየሱስ ጎይታ። ሃሌሉያ። ስለዚ ከተመስግንዮ ንኣምላኽ ደልዩ፣ ኣመስግንኒ ጥራሕ እዩ ዝብለኪ። ኣሕዋተይ፣ ዘይተነግረ እምበር ዘይተገበረ ነገር እግዚኣብሔር ይመስገን የለን። ኣብ ህይወትና ብዙሕ ነገር ገይሩልና እዩ። ስለዚ እዚ ኩሉ ዘንበብኩልኩም፣ እዚ ኩሉ ናይ እምነት ኣሰራት ኢለ ዘንበብኩልኩም፣ ኣሕዋተይ፣ ኣብ ህይወትና ዝኾነ ነገር እዩ። ስቴፕ ባይ ስቴፕ ክንሪኦ ኢና። ነጥቢ ብነጥቢ እንታይ ማለት እዩ ክንሪኦ ኢና። ኮይኑ ግን ሕጂ ንዝተወሰነ ነገር ግን እስኪ ናብ ምስትውዓል ንምጻእ። ልክዕ ከምቲ እሱ ነቶም ደቀ መዛሙርቱ ኣይተስተውዕሉን ዲኹም? ልብኹም ዶ ድፉን እዩ? ኣይትዝክሩን ዲኹም ከ? ኢሉ ዝሓተቶም ሕቶ እስኪ ናባና ነምጻዮ። በዚ ነገር እዚ ድማ እግዚኣብሔር ትማሊ ዝገበረልና ዘኪርና ቅንዕ ምባል ንኽኣል። ኣሜን ዶ? ቅንዕ ምባል ንኽኣል። ምኽንያቱ ብርግጽ ኣብ ህይወትኪ እግዚኣብሔር ኣሰር ኣለዎ። ግብርታቱ ኣብ ህይወትኪ ምስክር ኣለዎ። እግዚኣብሔር ዝተመስገነ ይኹን። ኣብ ፌስቡክ ትከታተሉ፣ ከምኡ ድማ ብዙም ኣቲኹም ዘለኹም 52 ሰባት እሞ ምስ ስድራኹም ከርእየኩም ኣለኹ። ስለዚ እግዚኣብሔር ኣብ ህይወትኩም እሙን ኣምላኽ እዩ። ኣብ ዩቱብ ዘለኹም እግዚኣብሔር ይመስገን። እግዚኣብሔር ኣብ ህይወትኩም እሙን እዩ። ሎሚ እስኪ ቆረርስ፣ ቆረርስ ዝብሎ ዘሎ እንታይ እዩ? ሕጂ ንሳቶም ካብቲ ዝበልዕዎ እቲ ቆረርስ ኣክብዎ እዮም ተባሂሎም። ምሽ ናባና ኸ እንታይ ቆረርስ ኣክቡ ምስ በለና? እግዚኣብሔር ኣብ ህይወትና ዝገበሮ ነገራት ስንኣክቦ። ርስዕ ኣቢልናስ ረሳዕቲ ንኹን። ከም ብሓድሽ እንደገና ኸዓ ንመጽእ። እንታይ ደኣ ኾንኪ ተተባለስ፣ እንድዒ ገለ እንዲኻ ኣጋጢመኒ። ትማሊ ዝገበረልኪ እንዶ ዘክር እንተ ሓፍተይ። ትማሊ እንዶ ነጋጋኒ፣ ዘይስገር ዘስገርካኒ፣ ከመይ ኢለየ እሞ ክጠራጠረካ፣ ከይኮነ ግዳ መስግነካ። ትማሊ እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለየ እሞ ክጠራጠረካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ብዝሪኦ ኣይፈርኔ፣ ብዝሰምዖ ኣይሰግኔ፣ ኣይሰቕሎኔ መሰንቆ ያብዕቦል። ልዕሊ ኩነታት ኢኻ እግዚኣብሔር። ብዝሪኦ ኣይፈርኔ፣ ብዝሰምዖ ኣይሰግኔ፣ ኣይሰቕሎኔ መሰንቆ ያብዕቦል። ልዕሊ ኩነታት ኢኻ እግዚኣብሔር፣ ልዕሊ ነገራት ኢኻ እግዚኣብሔር። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ ማሕደርካ የቱ ኢየሱስ፣ ኢየሱስ። ትማልን ሎምን ንዘለኣለም ንስኻ ኢኻ የሱስ። እስኪ ኣመስግንዎ፣ ኣመስግንዎ። ዝብ ዝደለ ይረኣየኒ ኣሎ። ኣመስግንዎ እስኪ፣ እግዚኣብሔር ይባረኽ። ሎማዓንቲ እግዚኣብሔር ኣብ ህይወትኩም ዝገበሮ ተኣምራት። ኢየሱስ ክርስቶስ ጎይታ እዩ ብህይወትኩም። ኢየሱስ ክርስቶስ ጎይታ እዩ ብህይወትኩም። ትማሊ ዘስገረ፣ ትማሊ ዝረድኣኩም፣ ካብ ሞት ዝመለቕኩም ክንደየናት ኢኹም ኣብዚ ዘለኹም? በቃ ንንእሽተይ፣ ንንእሽተይ በቃ ድሒነ ትብሉስ ክንደየኖት ኣሎ? ብርግጽ ሎሚ እውን እግዚኣብሔር ተኣምራት ክገብር ዝከኣሎ። ሃሌሉያ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣምልኾ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኢየሱስ፣ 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 ኢየሱስ። ንዘለኣለም ንስኻ ኢኻ ኢየሱስ፣ ኣይተለወጥካን። ኣልፋን ኦሜጋን፣ ቀዳማይ ዳሕራይ ንስኻ ኢኻ ኢየሱስ፣ ኣይተለወጥካን። ሃሌሉያ፣ ኢየሱስ ጎይታ እዩ። ክብሪ ንኣምላኽ ይኹን። ዘስገርካኒ፣ ከመይ እሞ ዝጠራጠረካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ሃሌሉያ፣ እግዚኣብሔር ይመስገን። ስለዚ ምናልባት ንመጀመርያ ግዜ ዝመጻኹም ሰባት እንተሃሊኹም፣ ወይ ንመጀመርያ ግዜ ኣብ ዩቱብ ይኹን ኣብ ፌስቡክ፣ ኣብ ዙም፣ ኣብዚ እውን ኣቲኹም ዘለኹም ኣሕዋትን ኣሓትን፣ ኣምላኽና ተኣምራት ዝገብር ኣምላኽ እዩ። የሱስ ናይ ተኣምራት ኣምላኽ እዩ። ድንጋጹ ረኣይዎ። ብዙሕ ህዝቢ ናብኡ ክመጽእ ከሎ ምስ ረኣየሲ ደንገጸሎም ይብል። ስለዚስ ክርእየኪ ከሎስ ይድንግጸልኪ እዩ ማለት እዩ። ክርእየካ ከሎስ ይድንግጸልካ እዩ ማለት እዩ። ስለ ዝደንገጸሎም ከኣ ክምህሮም ጀመረ ይብለና። ስለ ዝደንገጸሎም ከኣ ከሕውዮም ጀመረ ይብለና። ስለ ዝደንገጸሎም ከኣ ዝብላዕ ነገር የብሎምን እሞ፣ ብጥሙያቶም እንተ ኣሰናበትክዎምሲ ኣብ መገዲ ክሕለሉ እዮም ኢሉ ስለ ርሑቕ ይሓስበልካ፣ ይሓስበልኪ። ስለዚ ምናልባት ዝድንግጸልኩም ከም ዘየለ፣ ልብኹም ብኻልእ ዝተሰብረ፣ ሎማዓንቲ ናብ የሱስ ምጹ። ዝድንግጽ ኣምላኽ እዩ። የሱስ ደንጋጽ ኣምላኽ እዩ። የሱስ ዝድንግጽ ኣምላኽ እዩ። ህዝቢ ርእዩስ ደንገጸ ይብለና። ህዝቢ ርእዩስ ደንገጸ። ዝድንግጽ ኣምላኽ ኣሎ ንበሉ እስኪ ኣሕዋት። ይድንግጸለይ፣ ይሓልየለይ፣ ይሓልየለይ፣ ይድንግጸለይ፣ ይድንግጸለይ፣ ይሓልየለይ፣ ይሓልየለይ፣ ይድንግጸለይ፣ ይድንግጸለይ፣ ይሓልየለይ፣ ይሓልየለይ፣ ይድንግጸለይ፣ ይድንግጸለይ። ኣምላኽ ኣይሓድገክን እዩ። ኣምላኽ ኣይጥንጥንን እዩ። ኣምላኽ ኣይርስዕን እዩ። ኣምላኽ እሙን እዩ። ኣምላኽ ደንጋጽ እዩ። ስለዚ ነዚ ደንጋጽ ኣምላኽ እስከ ክብሪ ሃቡ። እግዚኣብሔር ይመስገን። እግዚኣብሔር ይባረኽ። ስለዚ ምናልባት ንመጀመርያ ግዜ ዝመጻኹም ሰባት፣ ሎሚ ናብዚ ደንጋጽ ጎይታ፣ ናብዚ ዝድንግጸልና ኣምላኽ፣ ብዛዕባ ነፍስና ዝግደስ፣ ብዛዕባ መንፈስና ዝግደስ፣ ብዛዕባ ስጋና ዝግደስ፣ ምሕዋይ ናይ ነፍስና ዘገድሱ፣ ምጥዓይ ናይ ህይወትና ዘገድሱ፣ መንፈስና ምስኡ ክሰማማዕ ዘገድሶ፣ ዝድንግጽ፣ ዝድንግጽ ኣምላኽ ኣሎ። ስለዚ ናብዚ ደንጋጽ ጎይታ ዝጽውዓኩም ኣለኹ። ንመጀመርያ ግዜ ዝመጻኹም ኣብ ፌስቡክ፣ ከምኡውን ኣብዚ ማእከል ምሳና ዘለኹም፣ ኣነ ህይወተይ ነዚ ደንጋጽ ጎይታ ክህብ ደሊ። ሓላይ ምዃኑ ርእየየ፣ ካብ ቃሉ ድማ ምርዳእ ረኺበ ትብሉ ተሃሊኹም፣ ኣንበብናዮ ቃል ኣምላኽ ሓቂ ብሓቂ ናይ ቃሉ ሓቂ። ስለዚ ምናልባት ንመጀመርያ ግዜ መጽየ ህይወተይ ንጎይታ ክህብ ክትጽልዩለይ ይደሊ እየ ትብሉ ሰባት ተሃሊኹም፣ ኢድኩም ኣርእዩኒ እሞ ክጽልየልኩም። እግዚኣብሔር ይባረኽኩም። ይድንግጽ እዩ ኣምላኽ፣ ይፈትሕ እዩ ኣምላኽ፣ ይፈውስ እዩ ኣምላኽ። ስለዚ ኢድ ክርእየኒ ሓፍ ኣብሉ ኣጆኹም፣ ኣይተፍርሁ። ንመጀመርያ ግዜ መጽየ ህይወተይ ከኣ ንጎይታ ክህብ ደልየ፣ ክትጽልዩለይ ይደልየ። እዚ ደንጋጽ ጎይታ፣ እዚ መሓሪ ጎይታ፣ ሎሚ እውን ናብኡ ክጽጋዕ ደልየ ዝብል ሰብ ኢዱ የርእየኒ። ጎይታ ይባርኽኩም። ኩላትኩም ኣብ ጸሎት መንፈስ ኩኑ እሞ፣ እዚ ከምዚ ዓይነት ጸሎት ደልየ ትብሉ ሰባት ግን ኣእዳውኩም ኣርእዩኒ። እግዚኣብሔር ይመስገን። ኢድኩም ኣርእዩኒ ጆ። ኣምላኽ ባረካ። ኣምላኽ ባረካ። ጎይታ ባረካ። የስ፣ ከዕርፈካ እግዚኣብሔር ጸዊዑካ። ይሓልየልካ እግዚኣብሔር። ይደንግጸልካ እዩ ጎይታ። ከምኡውን ኣብ ፌስቡክ እንድሕር ኣሊኹም ሓደ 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 ጸሓፉ። ሓደ ሓደ ጸሓፉ። ኣምላኽ ይባርኽካ። ርእየዮ ኢድካ። እግዚኣብሔር ይባርኽካ። እግዚኣብሔር ይመስገን። ካልኦት ኣለኹም? ኣምላኸይ ኣዝዩ ደንጋጽ እዩ፣ ደርብዩኒ ኣይፈልጥን እዩ። ዙርያይ ኩሉ ዝተጠንቀቐ ጸላእቲ ኣነ ግና ሓልዮተይ ኩሉ ኣብ የሱስ ኣውዲቐሉ። ጥንጥነንን ኣምላኸይስ ኣይኮነሉ ክርስኒ። ሃሌሉያ። ኣነ ግና ሓልዮተይ ኩሉ ኣብ የሱሰይ የውድቕ ኣለኹ። ኣይትንትነኒ ኣምላኸይ ኣይኮነሉ ክርስዕ ንዓይ። ይሓልየለይ። ይድንግጸለይ፣ ይድንግጸለይ፣ ይሓልየለይ፣ ይሓልየለይ፣ ይድንግጸለይ፣ ይድንግጸለይ። ሃሌሉያ፣ ሃሌሉያ። እስኪ ንእግዚኣብሔር ክብሪ ክንህቦ ኢና። ዝሓሊ ኣምላኽ ኣሎ። እዚኣ ጁልየት፣ ጁልየት። የሱስ ጎይታ እዩ። ስለ ጁልየት ክንጽሊ ይደሊ ኣለኹ። ሓፍተይ፣ ዝሓሊ ኣምላኽ ኣሎ። ዝድንግጽ ኣምላኽ ኣሎ። ቀረባኺ እዩ እግዚኣብሔር። ርሑቕ ኣይኮነን። ሓልዮትኪ ይሓልየልኪ እዩ። እግዚኣብሔር እሙን ኣምላኽ እዩ። ጠሚተያ ኣለኹ በላ እዩ ዝብለኒ። እግዚኣብሔር ይጥምተኪ ኣሎ ብርኽቲ። ካብቲ ውሽጢ ጎዲእኪ ዘሎ፣ ካብቲ ዝኾነ ዝኾነ ይኹን ስብራት ከውፅኣኪ ከሎ እየ ዝርኢ ዘለኹ። እግዚኣብሔር ይኽእል እዩ። ካልኦት ብሕልፊ ድማ ክጽልየላ እየ ነዛ ሰብ እዚኣ። ኣብ ፌስቡክ ሓደ ሓደ ዝጸሓፍኩምን ኣብዚ ኸኣ እዚ ብሩኽ እዚ እግዚኣብሔር ይባርኽካ። እግዚኣብሔር ደንጋጽ ኣምላኽ እዩ። ንኽብሩ ድማ ይደልየካ ኣሎ። ንኽብሪ ኣምላኽ ትድለይ ኣለኻ። እግዚኣብሔር ንዓቢ ዓላማ እየ ዝደልዮ እዩ ዝብለኒ። ንንእሽተይ ነገር ኣይኮነን። ብምጽጋዕካ ብዙሕ ክትተርፍ ኢኻ። ምኽንያቱ ካብ ብዙሕ ናይ ሞት መንገድታት እግዚኣብሔር ኣውጺእካ እዩ። ብህይወት ምንባርካ ዘሰንብደካ፣ እምበር ከለኹ ድየ ክትብል ዝገብረካ ብዙሕ መንገድታት እግዚኣብሔር ኣሳጊርካ እዩ። ሕጂ ድማ እግዚኣብሔር ናብኡ ብምጽጋዕ ዝርከብ ዕረፍቲ ክትረክብ ይጽውዓካ ኣሎ። እግዚኣብሔር እሙን ኣምላኽ እዩ። ስለዚ ክጽልየልካ ይደሊ ኣለኹ እሞ ኣደኖ ከመይ ከም ድጽሊ ግን ከምዚ ክትገብር ተኽኢልካ ብፍቕሪ ኣምላኽ ክሓተካ። ኦኬ፣ ንስኻ ርሓቐሎም። ኣብዚኣ ተኾይንካ 6 ፊት ርሒቐካ ኣለኹ። 6 ፊት ካብዚ ርሒቕካ ኣለኻ። ናብዚ እንድሕር ኮይንካስ ክጽልየልካ ደልየ ነይረ። ቴንክ ዩ። እግዚኣብሔር ይባርኽካ። ክብሪ ንኣምላኽ ሃብዎ እስኪ። እግዚኣብሔር ይመስገን። ኢየሱስ ጎይታ እዩ። ስለዚ ምስቶም ኣብ ፌስቡክ ዘለዉ፣ ኣብ ዙም እውን፣ ከምኡ እውን ኣብ ዩቱብ ኣብ ገገዛኹም ኮንኩም ሕጂ ምስ ብሩኽ ሓወይ ኮይንና ክንጽሊ ኢና። ንስኻትኩም እውን ኩላትኩም ኣብ ጸሎት መንፈስ ኩኑ። ዝሓሊ ኣምላኽ ኣሎ፣ ዝፍውስ ኣምላኽ ኣሎ። ስለ ዝደንገጸሎምሲ ክምህሮም ጀመረ። ስለ ዝደንገጸሎምሲ ኣሕወዮም ይብል። ስለ ዝደንገጸሎምሲ ብጥሙዮም ከሰናብቶም ኣይደልን እየ ኢሉ። ስለዚ ዝሓሊ ኣምላኽ ኣሎ። ስለዚ ሓወይ፣ ህይወትካ ብፍቓድካ ኣብ ኢድ እግዚኣብሔር ኣቐምጣ። ፈቒደ ኣለኹ በል። ኣምላኸይ፣ ህይወተይ ንዓኻ ክበካ ፈቒደ ኣለኹ። ብዝሓለፈ ንዓኻ ዘሕዘንኩኻ ምሕረት ግበረለይ ኢልካ ባዕልኻ ትኣመኖ። ብፍቕሪ ኣምላኽ ክሓተካ ርእስኻ ድንን ኣቢልካ ኣብ ቅድሚ ኣምላኽ እስኪ ተዛረብ። እግዚኣብሔር ይሰምዓካ እዩ፣ ቀረባኻ እዩ። ስለዚ ካልኦት እውን ኣብ ቤትኩም ኮንኩም ትጽልዩ ዘለኹም፣ እግዚኣብሔር በይነየ ኣብ ትብልዎ እኳስ ኣብኡ ኣሎ፣ ኣብ ፌስቡክ ኣብኡ ኣሎ፣ ኣብኡ ምሳኹም ኣሎ፣ ሕጂ ቤትኩም ኣሎ። ስለዚ እመንዎ። እቶም ሓደ ሓደ ዝጸሓፍኩም ወይ ድማ ዝፈራህኩም ኣብ ቤትኩም እግዚኣብሔር ይመስገን፣ ጎይታ ክኣቱ ፍቐድሉ። እዚ ጸሎት እዚ ምስ ዝብሩኽ እዚ ብሓንሳእ ክንጽሊ ኢና። ኢድካ ዝርጋሕ ኣቢልካ እስኪ ከምዚ ንጸሊ። እግዚኣብሔር ኣምላኸይ እስኪ በሎ። ኣመስግነካ ኣለኹ። ጎይታ ኢየሱስ ክርስቶስ ደንጋጽ ኣምላኽ ምዃንካ፣ መሓሪ ኣምላኽ ምዃንካ ስለ ዝነገርካኒ ኣመስግነካ ኣለኹ። ጎይታ ኢየሱስ ምእንቲ ሓጢኣተይ ከም ዝሞትካ፣ ምእንቲ ጽድቀይ ከም ዝተሳእካ ብልበይ ኣሚነ ብኣፈይ ኢየሱስ ክርስቶስ ጎይታ ህይወተይ እዩ፣ ኣምላኸይ እዩ ኢለ እቕበለካ ኣለኹ። ሓጢኣተይ ኩሉ ይቕረ በለለይ፣ ብደምካ ሕጸበኒ። ዓለም ኣይናትክን እየ፣ ሰይጣን ኣይናትካን እየ። ዓለም ኣይናትክን እየ በላ፣ ሰይጣን ኣይናትካን እየ፣ ሓጢኣት ኣይናትካን እየ። ኣነ ብፍቓደይ ናይ ጎይታይ ናይ መድሓንየይ ናይ ኢየሱስ ክርስቶስ ኮይነ እየ። ኮንካ ኮንካ። ኢየሱስ ጎይታ እዩ። ጎይታ ተመስገን በሎ። ናትካ ስለ ዝገበርካኒ፣ ናትካ ስለ ዝገበርካኒ ተመስገን። ናትካ ምዃነይ የሐጉሰኒ ኣሎ። ናትካ ምዃነይ የሐጉሰኒ ኣሎ። ውሉድካ ምዃነይ የሐጉሰኒ ኣሎ። ውሉድካ ምዃነይ ይፍውሰኒ ኣሎ። ውሉድ ኣምላኽ ኢኻ። ሓጢኣትካ እግዚኣብሔር ሓዲገልካ እዩ። እግዚኣብሔር ኣቦ ሕጂ ህይወቱ ዝልውጥ ናትካ መንፈስ ይርከቦ። ሕጂ ታሪኹ ይቀየር። ሕጂ ነገራቱ እግዚኣብሔር ንስኻ ኣጸብቆ። ነገሩ ዘበላሸወ ጸላኢ ይወቓዕ። ሰላሙ ዝዝርግ መንፈስ ይወቓዕ። ክጎቶ ዝደሊ ጸላኢ ይሰበር። ሰላሙ ግን ብመንፈስካ ይተሓሎ ጎይታ። ከምኡ እውን ኣብ ዩቱብ ዘለዉ፣ ኣብ ፌስቡክ ዘለዉ፣ ኣብ ዙም ዘለዉ ኣሕዋተይ ንስኻ ሓሊፍካ ክትድህስሶም እጽሊ ኣለኹ። ሓሊፍካ ክትፍውሶም እጽሊ ኣለኹ። ታሪኾም ክቕየር እጽሊ ኣለኹ። ዝጻብኦም ሓይሊ ይሰበር። ናይ ሕማም ሓይሊ ይሰበር። ስበርዎ እስኪ ናይ ሕማም ሓይሊ። ስበርዎ ናይ ሕማም ሓይሊ። ስበርዎ ናይ ሕማም ሓይሊ። ስበርዎ እስኪ። ሰብሮ ኣለኹ በሉ። ሰብሮ ኣለኹ በሉ። ሰብሮ ኣለኹ በሉ። ሰብሮ ኣለኹ እስኪ በሉ። እግዚኣብሔር ኣምላኽ የመስግነካ ኣለኹ። ንስኻ እሙን ኣምላኽ ኢኻ። ሎማዓንቲ ንህዝብኻ ክትፍውስ እጽሊ ኣለኹ። እስኪ ኣእዳውኩም ዘርግሑ ኩላትኩም። እግዚኣብሔር ቀረባኺ እዩ። ዝድንግጽ ኣምላኽ ኣሎኪ። ዝሓሊ ኣምላኽ ኣለኪ። መቸም ካብቲ ጽሑፍ ብዙሕ ነገር ወሲድኩም ክትኮኑ ተስፋ እገብር። ዝሓሊ ኣምላኽ ኣለኪ። እስኺ ኣመስግኒ እዩ ዝብለኪ ዘሎ። ሕጂ እውን ኣመስግንዮ። ብምስጋና ናብ ናይ ምስጋና ደረጃ ክትኣትዊ ኢኺ። እግዚኣብሔር ይመስገን። ንስኹም ከኣ ብኽልቴኹም ከኣ እግዚኣብሔር ይመስገን። ኣምላኽ እሙን እዩ በሎም እዩ ዝብለኒ። ኣምላኽ እሙን እዩ። ስለ ቤተሰብኪ ኣምላኽ እሙን እዩ። ስለቶም ብርሑቕ ዘለዉ እሞ ከኣኒ ኣብ ውሽጥኺ ጾር ዝኾነኪ እግዚኣብሔር ኣነ ይሓሊ እየ በላ ብለኒ ኣሎ። ይሓሊ እየ በላ ብለኒ ኣሎ። ውሽጥኺ ጾር ዝኾነኪ ሰባት ኣለዉ። እግዚኣብሔር ኣነ ርእየዮም ኣለኹ፣ ኣይትፍርህ ብለኪ ኣሎ እግዚኣብሔር። ኣይትፍርሂ። እግዚኣብሔር ይመስገን። ብዛዕባ ርሑቕ ዘለዉ ሰባት እየ ዝርኢ፣ እግዚኣብሔር ግን ይሓሊ እየ በላ ብለኒ ኣሎ። ጎይታ ይመስገን። ሓድሽ ዘመን ኣምጺእልኪ ኣሎ። ልቢ ብዙሓት ርሒቑ ርኢ ነይረ። ሕጂ ግን እግዚኣብሔር ናባኺ ከጸግዖ ከሎ ርኢ ኣለኹ። በይንኺ ኣይኮንክን በላ ብለኒ ኣሎ። ቁም ነገር ዘይብለይ ትርፊ ከዘይነካ እንታይ ረኺብካለይ? እዚ ኸምዚ ኮይኑ ዕድመይ ወዲኡ እነብር ኣለኹ ንኹሉ ጼርካዮ። ንምዃኑ መን እየ ኣነስ እንታዋይ ነዚ ዘብቃዕካኒ ኦ ለዋህ ኣቦይ? ንምዃኑ መን እየ ኣነስ እንታዋይ እዚ ዘብቃዕካኒ ኦ ለዋህ ኣቦይ? እዚ መዝሙር እዚ ንምንታይ ከም ዝኾነ መጺእለይ ኣሎ። ትፈልጥዮ ተኾንኪ ዘምርዮ። እግዚኣብሔር ኣምላኽ ታሪኽኪ ክሕድሶ እዩ። እግዚኣብሔር ይመስገን። ኣብዚ ሕቖ እዚ ከባቢ ፈውሲ ሓሊፉ ኣሎ። ኣብዚ ከባቢ እዚ ብሕልፊ እዚ ሰሙን እዚ ከምዚ ክትብሊ ከለኺ እያ እግዚኣብሔር ፈዊሰ ኣለኹ ብለኒ ኣሎ። ጎይታ ስሙ ይባረኽ። እስኪ ኣብ መገጣጠሚ ኣካላትኩምን ኣብ ሕቖኹም ኣከባቢ ሕማም ዝስምዓኩም ሕጂ ክጽልየልኩም ብሽም የሱስ ክርስቶስ ፍቓዱ። ኣታ እያ ንስኻ መወዳእታ ደለኻ። ኢየሱስ ጎይታ እዩ። ፍቄ ኢየሱስ ጎይታ እዩ። ብኢየሱስ ስምን ስልጣንን ፈውሲ ይሕለፍ። ቀጽሉ እስኪ ኣብ ዝሓመኩም ቦታ ኣቐምጥዎ ኢድኩም። ብሕልፊ ኣብ ሕቖ ከባቢ ኣብ መገጣጠሚ ኣካል ከምኡ ድማ ኣብዚ ዝቑርጥመኩም ሰባት ያ በዚ ርኢ ኣለኹ፣ በዚ እውን ርእየካ ኣለኹ። ንስኻ እዚ ፍርቂ ኣካል እዚ ስቕ ኢሉ ድኽም ዝብለካ ዝሸቓሽቐካ ሎማዓንቲ ብሽም የሱስ ይፈታሕ። ብሽም የሱስ ይፈታሕ። ብሽም የሱስ ይፈታሕ። ብሽም የሱስ ይፈታሕ። ብሽም የሱስ ይፈትሑ። ዝኾነ ይኹን ቁርጥማት ይርልዓል። ዝኾነ ይኹን ኣብ ዓጻጽምቲ ኣብ መገጣጠሚ ኣካል ከምኡ እየ ብዙሓት ዝርኢ ዘለኹ። ብሕልፊ እዚ ኢድኩም እዚ ብጣዕሚ ሓደ ሓደ ግዜ ልምስ ክብለኩም ዝደሊ እግዚኣብሔር ግን ፈዊሰ ኣለኹ ብለኒ ኣሎ። ኣብ ዙም ዘለኹም ብሕልፊ ኣብ መገጣጠሚ ኣካልኩም ኣብ ሕቖኹም ዘሎ ጸገማት ሎማዓንቲ ብሽም የሱስ ይፈወስ። ብሽም የሱስ ይፈወስ። ብሽም የሱስ ይፈወስ። ብሽም የሱስ ጠዓዩ። እብል ኣለኹ ብሽም የሱስ። ተዓዩ እብል ኣለኹ ብሽም የሱስ። ናባኺ ተመሊሰ ኣለኹ ጁልየት። ጁልየት፣ ንብዓትኪ እግዚኣብሔር ክደርዘልኪ እዩ። ሓዘን ካብ ቤትኪ ከውፅእ ከሎ እየ ዝርኢ። ጓሂኺ እግዚኣብሔር ከልዕሎ ከሎ፣ ናይ ምስጋና ምኽንያት ናብ ቤትኪ ክመፅእ ከሎ እየ ዝርኢ። ከምኡ ድማ እግዚኣብሔር ይመስገን። ማማ ጽጌ፣ ማማ ጽጌ፣ እልል በል እስኪ፣ እልል በል ብቲ ዘለኺ ይኾንኪ። እልል ኣብልዋ፣ እልል ኣብልዋ እስኪ። ኢየሱስ ጎይታ፣ እልል በሊ፣ እልል በሊ። እግዚኣብሔር ይመስገን። ብእልልታኺ ብዙሓት ናብ እልልታ ከተእትዊ ኢኺ ይብለኪ ኣሎ። ብእልልታኺ ብዙሓት ናብ እልልታ ከተእትዊ ኢኺ። ጁልየት፣ እልል በሊ ንስኺ እውን። ጁልየት፣ እልል በሊ። እዚ ጴኒኤል ቸርች ዝብል ዘሎ ስቱድዮ ድዩ ደሎ? ኢየሱስ ጎይታ እዩ። ጴኒኤል ቸርች ዝብል ዘሎ ንስኻ ስቱድዮ ይኾንካ ዲኻ? እግዚኣብሔር ናብ ህይወትካ መጺኡ ኣሎ። ናብ ሓድሽ ምዕራፍ ዘእትወልካ ዓመት እዩ። እግዚኣብሔር ኣምላኽ ነገርካ ክውድእ፣ ጉዳይካ ጠሚተ ኣለኹ ስለ ዝበለካ፣ ኮፍ በሉ ኣሕዋት፣ የብ ዘለኹሞ። ኢየሱስ ጎይታ እዩ። እግዚኣብሔር እሙን እዩ ብህይወትካ። እግዚኣብሔር እሙን እዩ ኣብ ታሪኽካ። ቤትካ ክሰርሕ፣ ህይወትካ ክሰርሕ እግዚኣብሔር ግዜኡ ይብለካ ኣሎ እግዚኣብሔር። ስለዚ ኣይትፍራሕ፣ እግዚኣብሔር ኣይትፍራሕ በሎ እዩ ዝብለኒ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እስኪ ነዚ ጎይታ እዚ ክብሪ ሃቦ። እግዚኣብሔር ዝተመስገነ ይኹን። ልዋም፣ እልል በል ልዋም፣ ልዋም፣ ልዋም። ልዋም፣ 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 ልዋም። ልዋመይ ዝብል ድምፂ ኣብ ጥቓ ክሰምዕ ኣለኹ። መን ይኾን ኾነ ልዋመይ ድብላ ዘሎ? ልዋመይ ዝብል ድምፂ ይስምዓኒ ኣሎ። ስለዚ ናይ ፍቕሪ ድምፂ ኣለኒ በላ ብለኒ ኣሎ። ብሕልፊ እዚ ዝሓለፈ ክልተ ወርሒ ስቕ ኢሉ ከፈራርሕ ዝመፀ ኣብ ገለገለ ነገራት ጉዳያትኪ ናይ ጸላኢ ሓሳብ ርእስ፣ እግዚኣብሔር ግን ጸላኢ ተባሪሩ ይብለኪ ኣሎ። ሰላም ናብ ቤትኪ መጺኡ ኣሎ ይብለኪ ኣሎ። ልዋመይ ዝብል ድምፂ ግን እሰምዕ ኣለኹ። ልዋመይ ዘብል ገለ ኣሎ። የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ፍቕሪ ክሕድስ የብለኒ ኣሎ። ልዋመይ ዝብል ድምፂ። ምኽንያቱ ልዋም ልዋም ጥራሕ ኮይኑ ሽመይ ዓይነት ነገር እዩ ክመስለኒ ትብል ደሎ። ሕጂ ግን ልዋመይ ክበሃል እየ። ኢየሱስ ክርስቶስ ጎይታ እዩ። ብሽም የሱስ ኣብ ቤት ኣቶ። ብሽም የሱስ ናብራ ይለወጥ። ንብሽም የሱስ እግዚኣብሔር ኣምላኸ ዝቃወም ሓይሊ ሰብር ኣለዉ። ናይዛ ሰብ እዚኣ ሰብ ለዋመይ ዝብል ድምፂ ከተውፅእ ኢኻ። እግዚኣብሔር ይመስገን። ኣማኑኤል ከዓ ተሓጎስ። ኣማኑኤል፣ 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 ክንደይ ኣማኑኤላት ግን ድህሉ ኾኑ። ሽራጥ ሽራጥ ጌርካ ዘለኻ ኣማኑኤል፣ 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 እስኻ ሽራጥ ሽራጥ ጌርካ ሲሪየስ ፍርሃካ እዚ። እስኪ ተዛረብ እዩ ድብለዳ ኣሎ ድመስል። እስኪ ተዛረብ እንታይ ኢኻ ትብለኒ? ኣሜን ኢልካ ደይትወስድ ኣንታ። እግዚኣብሔር ይመስገን። ካብ ክፉኣት ሰባት እግዚኣብሔር መንዚዑ ውፅኢካ እዩ። ኣብ ዙርያኻ ሲ ብጣዕሚ ሕማቕ ሕማቕ ዝመስሉ፣ ብሕልፊ ዘይኮነ ሓሳብ ዝሓስቡ ዝነበሩ፣ ናብ ዘይኮነ ሓሳብካ ክደፍኡኻ ዝደልዩ ዝነበሩ፣ እግዚኣብሔር ግን መንዚዑ ውፅኡ ሲ ክኸበካ ከሎ እየ ዝርኢ ዘለኹ። ብቕድሚት ብድሕሪት ትኸበኒ ዝብል ጽሑፍ ርኢ ኣለኹ ቤትካ። እግዚኣብሔር ብቕድሚት ብድሕሪት ክኸበካ እዩ። ሓይሊ መንፈስ ቅዱስ ኣብ ቤት እቶ። ሓይሊ መንፈስ ቅዱስ ኣብ ቤት እቶ። ኣታ ንዑ ጥራሕ ኣይኮንኩን ዝጽሊ ዘለኹ እኮ፣ ንኹላትኩም ከ እየ ዝጽልየልኩም ዘለኹ። ኢየሱስ ጎይታ እዩ። ብሽም የሱስ ሓይሊ እቶ። ኣእዳውኩም እስኪ ኣብ ርእስኹም ግበሩ። ዝሕምም ዝኾነ ይኹን ናይ ጸላኢ ሓይሊ ሰብሮ ኣለኹ። ብሽም የሱስ ሰብሮ ኣለኹ። ብሽም የሱስ ሰብር ኣለኹ። ናይ ርእሲ ሕማም ሎማዓንቲ ይለዓል። ዝኾነ ይኹን መርዘን፣ ናይ መርዘን ሕማም ሎማዓንቲ ብሽም የሱስ ይለዓል። ብሽም የሱስ ይለዓል። ሓንቲ መዝሙር ንዓኺ ክበኪ። ስኺ ነዊሕ ጸጉሪ በዚ መጺኡ ዘሎ። ኣይትሐፍርን ኢኻ፣ ኣይትሐፍርን፣ ኣይትሐፍርን ኢኻ፣ ኣይትሐፍርን፣ ኣይትሐፍርን ኢኻ፣ ኣይትሐፍርን፣ ኣይትሐፍርን ኢኻ፣ ኣይትሐፍርን። ንመን መሰሕፈርካ እሞ ክሓፍር? ንዘኽበሩኻ ተኽብር። ጻድቕ ተሓዲጉ ዘርኡ ክልእምን የለን ኣይተጻሕፈን። ኣይርኢኹ። ኣይትሕፍርን ኢኻ። ኣይትሕፍርን። ስለዚ ኣይትሕፍርን። ኣይሰልችኺ። ህይወት ኣይሰልችኺ፣ ክርስትና ኣይሰልችኺ። እግዚኣብሔር ኣምላኽ ኣየሕፍራን እየ ዝብለን ዘሎ። ኣሜን። ኢየሱስ ጎይታ እዩ ብህይወትኪ። ተኣሚንኪ ዝኸድክሉ መንገድታት እየ ዝርኢ። ቅንዕናኺ እግዚኣብሔር ርእይዎ ኣሎ። እዚ ቅንዕና ካብኡ ሪዋርድ ትረኽብሉ ህይወት ስለ ዝኾነ፣ ብዝኾነ ኣብ መንጎ ስቕ ኢሉ ሕልል ኣይበልኪ። ሕጉስ በሊ። እስኪ ሕጉስ እየ በሊ። እስኹም ተሓጎስ፣ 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 እስኪ ተሓጎስ፣ ተሓጎስ ተባሃላ። በቃ። ያሰት ኣይተሓለሊ፣ ኣይትተሓለሊ በላ እዩ ዝብለኒ። ብርትዕ በሊ። ጎይታ ድማ እሙን እዩ። ኣይርስዓክን እዩ። ብግብረይ ከደንቕ ይብለኒ ኣሎ። እግዚኣብሔር ይመስገን። ነቲ በይኑ ዘሎ ሲ ናብ ስድራ ተእትዎ። ነቲ በይኑ ዘሎ ሲ ናብ ስድራ ተእትዎ። ንእሱራት ከኣ ናብ ራህዋ ተውፅኦም ይብል ቃል ኣምላኽ። ስለዚ ናብ ስድራ ክትኣትዉ ድርእየኪ ዘለኹ። ዝስራሕ ነገር ኣሎ። ስለዚ ግዲ ብልከ ንእግዚኣብሔር ጥራሕ ሃዲእኪ ተጸበዮ። ኣየሕፍረክን እዩ። ተወዲኣ እሳያ መልእኽቲ ሎማዓንቲ። ንስኺ ቀጠልያ ጌርኪ ዘለኺ ድማ ብእግዚኣብሔር ተኣሚንክዮ ስለ ዘለኺ ኣየሕፍረክን እዩ ንዓኺ እውን። እግዚኣብሔር ይመስገን። ሰብ ኣይትረኣይ ይብለኪ ኣሎ። ኩነታትኪ ኣይትረኣይ ይብለኪ ኣሎ። ብሕልፊ ናይ 3 ዓመት፣ 4 ዓመት ትዝክርሉ ነገራት እርኢ ኣለኹ። ርስዕዮ ብለላ ብለኒ ኣሎ። ምኽንያቱ ቁስሊ፣ ቁስሊ፣ ቁስሊ 4 ዓመት ንድሕሪት ተመሊስኪ ክትሓስቢ ከለኺ ሲ በሰላታት ኣብ ልብኺ ክገብር ደሊ ኣሎ። ርስዕዮ ብለኪ ኣሎ። ሓድሽ ነገር ግን እግዚኣብሔር ኣብ ቅድሜኺ ስለ ዘሎ ንዕኡ ክትጥምት እግዚኣብሔር ደሎ። ገለ ገለ ግዜ ናይ 4 5 ዓመት ንድሕሪት ተመሊስኪ ክትሓስቢ ከለኺ ምግቢ ክዓጽወኪ ዝደሊ ነገር ኣሎ። እግዚኣብሔር ግን ሓድሽ ምዕራፍ ስለ ዘሎ ረስዕ በላ ብለኒ ኣሎ። ኣሜን። ምሕረት ከኣ ግበሪ። ኣሜን። እግዚኣብሔር ኣምላኽ ከኣ እሙን እዩ ቤትኪ። ንስኻ ተፈዊስካ ኢኻ። ማማ ከኣ ተሓጎሰ። እልል እስኪ በሊ ናይ ኣዴታት ድምፂ። እልል፣ እልል፣ ማማ። ሓግዝዋ እስኪ፣ ሓግዝዋ፣ ሓግዝዋ። ኣታ ሓግዝያ። እልል፣ ሓግዝዋ፣ እግዚኣብሔር ይመስገን። ሃሌሉያ። እልል ከብለኪ እዩ ማማ። በቃ ዘየቋርፅ እልልታ ናብ ቤትኪ፣ ኣብ በቦታ እንዳኸድክስ እልል ክትብሊ ከለኺ እየ ዝርኢ ዘለኹ። እልል፣ ሓንሳ ሸውዓተ ሳዕ ትብሊ፣ ሓንሳ ሰለስተ ሳዕ ትብሊ፣ እንዳዞርክሲ ሰለስተ ሸውዓተ፣ ሰለስተ ሸውዓተ፣ ተሲእኪ እልል በል እስኪ፣ እልል በል፣ እልል ኣዴታት፣ እልል፣ እልል፣ እልል። በቃ ኣባኹም ከኣ ሸውዓተ ሳዕ እልል ክበሃል እዩ ማለት እዩ። እልል፣ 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 ኣታ ሓደ በሉ እስኪ ቀጽሉ። እልል፣ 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 ክልተ። እልል፣ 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 ሰለስተ። እልል፣ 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 ኣርባዕተ። ሓሙሽተ። ሽዱሽተ። ሸውዓተ። እግዚኣብሔር ኣምላኽ እሙን እዩ። እግዚኣብሔር ንህዝቡ ሪኡ ዝድንግጽ ኣምላኽ እዩ። ስለዚ ኣታ ኣማኑኤል፣ እግዚኣብሔር ኣምላኽ ቤት ክሰርሓልካ ስለ ዝረኣዮ ብኣምላኽ ተሓጎስ። ስለዚ ኣእምሮኻ እውን ከምኡ ሕሰብ። ጎይታ ንጽሊ ኣሎና። ኣብ ጸበባ ዘሎ ህዝብኻ ንስኻ ዘክሮ። ኣብ ዝኾነ ይኹን መውጽኢ ስኢኑ እግዚኣብሔር ዝጭነቕ ዘሎ ህዝቢ ርኢኻ ትሓዝን፣ ንህዝቢ ርኢኻ ትድንግጽ። ደንጊጽካ ድማ እግዚኣብሔር ሓልዮትካ ድንጋጽኻ ገሊጽካ ኢኻ እሞ ጎይታ የሱስ ሎሚ ንህዝብኻ እግዚኣብሔር ድንጋጽኻ ክትገልጸሉ እጽሊ ኣለኹ። ሕጂ እውን ህዝብኻ ናብ ድንጋጽኻ ክምለስ እጽሊ ኣለኹ። ብድንጋጽኻ ክዓርፍ እጽሊ ኣለኹ። ዝድንግጸለይ ኣምላኽ ኣለኒ ኢሉ እግዚኣብሔር ህዝብኻ ክሕጎስ እጽሊ ኣለኹ። ብሽም የሱስ ክርስቶስ እግዚኣብሔር ይመስገን። ንስኺ፣ ንስኺ፣ እግዚኣብሔር ይመስገን። ክልተ ሕቶ እንድየ ርእየ ቤትኪ፣ ክልተ ሕቶ ንስኺ። እወ፣ ክልተ። ስለዚ ገዛ ከይድኪ ኣየኖት እየን እሞ በልየን። ክልቲኤን እግዚኣብሔር ብመንፈሰይ ቲክ ቲክ ገይሩ ርእየ ኣለኹ። ቲክ ቲክ። ዝገርም 3 ሰሙን እዩ ተቖጺሩ ዘሎ። ኣብቲ ሰለስተ ጉዳይ ግን፣ ኣብቲ ክልተ ጉዳይ ሰለስተ፣ ድሕሪ ሰለስተ፣ ሓዛ፣ ሓዛታ፣ ሻፕ፣ ካታ ካሳ ካሪያዳ፣ ቺ ካሳ ፓርዳና ማስካ፣ መንፈስ ቅዱስ ኣብ ህይወታ ታሪኽ ዝቕይር ሓይሊ፣ ሓይሊ፣ ሓይሊ። ፋየር ሆሊ ጎስት፣ ፋየር ሆሊ ጎስት። ናይ እግዚኣብሔር ሓዊ፣ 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 ናይ እግዚኣብሔር ሓዊ። ወንበር ኣርሕቕ፣ የስ፣ ወንበር ኣርሕቆ፣ ወንበር ኣርሕቆ። ጄካሳ ካፓርዶና ማሳ ትራቫ። ፋየር ሆሊ ጎስት፣ ፋየር ሆሊ ጎስት። ናይ እግዚኣብሔር ሓዊ ብህይወታ። ፋየር ሆሊ ጎስት፣ ናይ እግዚኣብሔር ሓዊ ኣብ ህይወታ። ይቶ ቀጽሉ እስኪ፣ ቀጽሉ። እግዚኣብሔር ኦፕራስዮን ይገብር ኣለኹ ኢለኒ። ይፍውስ ኣሎ፣ እግዚኣብሔር ይመስገን። ውሽጣዊ እግዚኣብሔር ፈውሲ ይገብር ኣሎ፣ እግዚኣብሔር ይመስገን። ውሽጣዊ ፈውሲ ይገብር ኣሎ። እስኪ ኣእዳውኩም ዘርግሑ ኣብ ዘለኹሞ። ብሽም የሱስ ሓይሊ ይዕለፍ ኣብ ህይወቶም። ብሽም የሱስ ታሪኾም ይቀየር ኣብ ህይወቶም። ብሽም የሱስ ተኣምራት ይኹን ኣብ ህይወቶም። ብሽም የሱስ ሕጂ እግዚኣብሔር ኢድካ ህዝብኻ እግዚኣብሔር ክድህስስ እጽሊ ኣለኹ። ኣምላኸይ ኣብ ዩቱብ ዘለዉ፣ ኣብ ፌስቡክ ዘለዉ፣ ከምኡውን ኣብ ዙም ዘለዉ፣ ከምኡውን ኣብዚ ዘሎ ኣሕዋተይን ኣሓተይን ንስኻ ደንጊጽካ ትሓስብ ትርኢ ኣቦ ኢኻ እሞ፣ ሎሚ እግዚኣብሔር ኣቦ ኣብ መከራ ኣብ ጸበባ ዘሎ ህዝብና ንስኻ ዘክሮ። እግዚኣብሔር ኣቦ ንምስቁርቋር ዘበለ ኩሉ መወዳእታ ትገብር ኣምላኽ ኢኻ እሞ፣ እሙን ስለ ዝኾንካ ተመስገን። ክብሪ ንዓኻ ንህበካ ኣለና ጎይታ ብየሱስ ክርስቶስ ሽም። እስኪ እዚ ኣምላኽ እዚ ኣመስግንዎ። የሱስ ጎይታ። ዓላማ ይዞ የተሰለፈ የሚያስፈራ ያንተ ሰራዊት። ቀንና ሌሊት ባህር ተሻግሮ በምድረ በዳ ጊንጡን ረጋግጦ ጥቂቱ ህዝብ ካንተ ጋር ሆኖ ርስቱን ጨበጠ። አሜን። ህዝብኻ በዝሐ፣ ህዝብኻ በዝሐ፣ ወሰናቱ ኣዝዩ ሰፍሐ። ናይ ምድሓን ወንጌል። ኣሜን፣ ኣሜን። እግዚኣብሔር ይመስገን። እግዚኣብሔር ይባረኽ። እስኻ እውን ብሩኽ ሓወይ፣ እግዚኣብሔር እሙን ኣምላኽ እዩ። ክልቴኹም እግዚኣብሔር ይመስገን። ትፈልጦ ፓስተር ትፈልጦም ኢኻ? እግዚኣብሔር ይመስገን። እወ፣ እግዚኣብሔር እሙን እዩ። በቲ ዘለኻ ልብኻ ከይክፈል፣ ፍርሃት እውን ከይኣትወካ፣ ብናይ እግዚኣብሔር ነገር ትባዕ፣ ናይ እግዚኣብሔር ነገር ጨብጥ። እግዚኣብሔር ከኣ ብምኽሩ ከደንቕ እዩ። ኣሜን። እግዚኣብሔር ይመስገን። ንስኻ እግዚኣብሔር መንዚዑ ውፅኢካ ዘሎ ወፂእካ ኢኻ። ስለዚ እግዚኣብሔር ልክዕ ከምቲ ናይ ጳውሎስ ኣገልግሎት ዝበሃል ገለ ሰሚዕካ ዶ ትፈልጥ? ጳውሎስ ኣሳዳዲ ሰጓጉ ማሕበር ዝነበረ ዳሕራይ ሃዋርያ ዝኾነ፣ እግዚኣብሔር ብርግጽ ንዕኡ ንስርሑ ክጥቀመልካ እዩ ዝጸውዓካ ዘሎ። ኣሜን። ስለዚ ንዓብ ነገር ጠምት፣ ምስ ፓስተርካ ተራኸብ ኢኻ። ኣሜን። እግዚኣብሔር ይመስገን። ሄኖስ ትወፅእ ኢኻ ዘለኻ። ከምኡ ዶ ስምዓካ ኣሎ? ከምዚ ካብ እንቋቑሖ ድወፀ ጭሩ ገለ ኮይኑ ተሰሚዕካ ፈርፈር ትብል ዘለኻ። እንታይ ስምዖ እኮ ኣይትፈልጥን ኢኹም። ጭሩ ኣብቲ እንቋቑሖ ከሎ ዓቕሉ ጽብብ ብሎ ኸውን እኮ። ዳሕራይ ሰቢሩ ክወፅእ ከሎ ግን ነፃነቱ ዝእውጅ። ልክዕ ከምኡ እየ ዝሪኦ ዘለኹ ሰብ እዚ። እግዚኣብሔር ዝተመስገነ ይኹን። ስለዚ ብጎይታ ተሓጎስ። እግዚኣብሔር ይመስገን። ኣቲ ብጫ ከመይ ኣለኺ? ሰላም ምሽ? እታ መሓዛኺ ኸ ጽቡቕ ኣላ? ክብሪ ንኣምላኽ ይኹን። እስኺ ኸ እቲ ጽሑፍ ጽሒፍክዮ? እሞ ኸመይ ጀሚርኪ ዶ? ሕጉስ ሕጉስ ኣብለኪ ኣሎ? ስርንቕ ስርንቕ ኣብለኪ ኣሎ? ክብሪ ንኣምላኽ ይኹን። ገና ብሓጎስ እግዚኣብሔር ይመስገን። ውሽጥኺ ክትምለይ ኢኺ። ንስኺ እውን እግዚኣብሔር ኣመስግንዮ ኢኺ። ንእግዚኣብሔር ኣምላኽ ስሙ ይባረኽ። ስለዚ እግዚኣብሔር ይባረኽኩም። ንስኻትኩም ኣብ ዙም ኢና ኣብ ዝቕጽል ክንረኣእ፣ ግን ኣብ ዙም እተው ኢኹም። ንስኺ ቀይሕ ዝገበርክ ምስ ቀይሕ ዝገበርክ ሰብ፣ ክልቲኦም ቀይሕ ጌርኩም ኣለኹም። ደም በጊዕ። እወ፣ እስኺ። እወ። ጸሎትኪ ተመሊሱ። በቃ ተወዲኣ። ጸሎትኪ ተሰሚዕልኪ እዩ በላ። በቃ እዚኣ እያ ተባሂልኒ። ጸሎትክሲ ተሰሚዑ እዩ። ስለዚ ብእግዚኣብሔር ተሓጎሲ። በቃ ኣምላኽ ይመስገን። እስኪ ነዚ ጎይታ እዚ ክብሪ ሃቦ። በቃ ተወዲኡ። ስለዚ ኣብ በቤትና ከይድና እዛ ዘንበብናያ ቃል ደጊምና ድድገማ ኢና። ካብኣ ከዓ ጽባሕ ከዓ ክንቅጽል ኢና። ፓስተር ከዓ ኣለዎ። እግዚኣብሔር ይባረኽ። ስለዚ ኩላትና ተዳሊና ነምጻእ። እግዚኣብሔር ይመስገን። ሕጂ ስለ ዝመስየ ከፋንወኩም እየ፣ ከሰናብተኩም እየ። ግድብልኩም ናይ ክትሕለሉን ኢኹም ኣብ መገዲ፣ ምኽንያቱ በሊዕኩም ኣለኹም። ኢየሱስ ክርስቶስ ጎይታ እዩ። ኣብ ገገዛኹም ኬድኩም ከዓ ሓዊ ኣጓጉዱ። ኣሜን። ኢየሱስ ጎይታ፣ እግዚኣብሔር ዝተመስገነ ይኹን። ክብሪ ነዚ ኣምላኽ ዝሃብዎ፣ ክብሪ ንእግዚኣብሔር ይኹን። እግዚኣብሔር ይመስገን። Thank you. እግዚኣብሔር ይመስገን። ኩላትና ካብ ዘለናዮ ተሲእና ብህብረት ኣመስጊንና ክንውድእ ኢና። እግዚኣብሔር ይመስገን። ሃሌሉያ። እስኪ ደውና ንዘርግሕ እሞ ነዚ ጎይታ እዚ ንመወዳእታ እስኪ ነኽብሮ። እግዚኣብሔር ይመስገን ስለ ህያው ቃሉ። ኣብ ቤቱ ብምህረት ብጸጋ ኣኻኺቡና። እግዚኣብሔር ይባረኽ። ኣብ ከምዚ ዓይነት መኣዲ ክንርከብ እግዚኣብሔር ይባረኽ። ሃሌሉያ። ካብኡ ኮይኑልና ተመስገን ንበሎ። እግዚኣብሔር ይመስገን። ሃሌሉያ። ካብ ኣምላኽ ዝተቐበልኩሞ ነገር እዩ ዘጸንዕ። እግዚኣብሔር ይባረኽ። ናይ ምኻድ ሰዓት እዩ። እግዚኣብሔር ይባረኽ። ግን just for a minute እስኪ እግዚኣብሔር ይባረኩም። የዳውኩም ዘርግሑ እሞ ነዚ ጎይታ ዘባርኽዎ። እግዚኣብሔር ይመስገን። Thank you በልዎ። እግዚኣብሔር ይባረኽ። ተመስገን እግዚኣብሔር ኣምላኽና። ተባረኽ። ሃሌሉያ። ስለ ቃልካ ተመስገን። ሃሌሉያ። ስለ መንፈስካ፣ ስለ ክብርኻ፣ ስለ ጸጋኻ፣ ስለ ኩሉ ሰናይካ እግዚኣብሔር ኣቦይ ተመስገን፣ ተመስገን፣ ተመስገን። የሕዋተይ ኣመስግንዎ፣ ኣመስግንዎ፣ ኣመስግንዎ። ክተመስግኑ ከለኹም ኣብ ህይወትኩም እቲ ተኣምራት ይጸንዕ። ካብ ኣምላኽ ዝተቐበልኩሞ ጸጋ፣ ሃሌሉያ፣ ትንቢት፣ ሃሌሉያ፣ ኩሉ በኢየሱስ ክርስቶስ ስም ኣብ ህይወትኩም፣ ኣብ ቤትኩም በኢየሱስ ክርስቶስ ስም ይጸንዕ። እግዚኣብሔር ይባረኽ። ተቐቢልኩም ኢኹም እሞ ከም ተቐበለ ሰብ እስኪ ኣመስግንዎ። የዳውኩም ዘርግሑ። ሃሌሉያ። ንመወዳእታ ግዜ የዳውና እስኪ ምስ ሰናይ ልብና ይዘርጋሕ። ሃሌሉያ። ነኽብሮ፣ ነመስግኖ። እግዚኣብሔር ይባረኽ። Thank you, Lord. Thank you, thank you, thank you, thank you. Thank you, Lord. Thank you, thank you, thank you. ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ሃሌሉያ። እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። በዚ መዓልቲ እዚ እግዚኣብሔር ኣቦ ስለ ዝኾነልና ነገር ኩሉ፣ በዚ ምሸት እዚ ካባኻ ስለ ዝተለቀልና ነገር ኩሉ ብክርስቶስ ኢየሱስ ስም ነመስግነካ ኣሎና። ጎይታ፣ ኣብ ልቢ ነፍሲ ወከፍና እግዚኣብሔር ኣቦ ናትካ ነገር ንዘለዓለም ስለ ዝተቐመጠ፣ ስለ ዝጸንዐ ጎይታዬ የመስግነካ ኣለኹ። ካብ ኣእምሮና፣ ካብ ሐሳባትና፣ ካብ ልብና ክምንጥል ዝደሊ ዘበለ ኩሉ በኢየሱስ ክርስቶስ ስም ሓረምክዎ። ብሽም ኢየሱስ ክርስቶስ ዝተሓርመ ይኹን። በኢየሱስ ክርስቶስ ስም ይወጋእ። ጎይታዬ፣ እቲ ናትካ ቃል፣ እቲ ናትካ ነገር ግና በኢየሱስ ክርስቶስ ስም 30፣ 60፣ 100 ኣብ ልቢ ነፍሲ ወከፍና ስለ ዝፈሪ የመስግነካ ኣለኹ። እግዚኣብሔር ኣምላኽ ይባረኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም። በኢየሱስ ክርስቶስ ስም ብሰላም ኪዱ። ጎይታ ኢየሱስ ይባረኩም። ጽባሕ ብዙም ኣቲኹም ተኸታተሉ። ጎይታ ይባረኩም።